ኩሉ እንዲኻ ጌርካለይ ኣብቲ መስቀል፣ ኩሉ እንዲኻ ጌርካለይ ኣብቲ መስቀል፣ ኣብቲ መስቀል ዛዚምካዮ ናተይ ነገር፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ፣ ናይ ህይወተይ ጎይታ፣ ናይ ህይወተይ ጎይታ፣ ሃሌሉያ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። እምልኸካ፣ ሎሚ ግን ኣምልኸካ፣ እባርኸካ፣ እውድሰካ፣ ልዕል ልዕል እብለካ፣ እወብለካ፣ እምልኸካ። ሃሌሉያ። እባርኸካ፣ እውድሰካ፣ ልዕል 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 እብለካ። እታ ንዓኻ ዝፈለጥኩላ መዓልቲ። እስኪ እንዳዘከርና፣ ሃሌሉያ፣ ሃሌሉያ። ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ እታ ንዓኻ፣ እታ ንዓኻ ዝፈለጥኩላ መዓልቲ። እባርኽ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ። ኣሜን። ኣምላኸይ ክትበሃል ስለ ዘይሓፈርካ ስምካ ይኽበር። ኣምላኸይ ክትበሃል ስለ ዘይሓፈርካ ስምካ ይኽበር። ኣነ ንዓኻ ዝፈለጥኩላ መዓልቲ፣ እባርኽ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ። ኣምላኸይ ኣይሓፈርካን። ሃሌሉያ። ውሉድካ ኢለ ክስምዕ ብንዓይ ኣይሓፈርካን ኣቦ። ኣይሓፈርካ፣ ስምካ ይኽበር። ሃሌሉያ። ብኣና ንኽጽዋዕ ዘይሓፈረ እስኪ ነመስግኑ። እስኪ ዕልልታ፣ እስኪ ዕልልታ። ሃሌሉያ። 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 ንእግዚኣብሔር ኩሉ ግዜ እባርኾ ኢሉ ዳዊት። ኩሉ ግዜ፣ ኣብ ኩሉ ግዜ ብዙሕ ነገር ኣሎ። ነገር ግን ንኡ ኩሉ ሰጊረ ኣነ ግን ከምልኸካ እየ። ምስጋንኡ ንሓዋሩ ኣብ ኣፈይ ኢሉ። ሃሌሉያ። ነቲ ዝጎደለ ከይጠመትና፣ ነቲ ሕቶታትና ከይጠመትካ፣ እስኪ ሎሚ ግን ኣመስግነካ ክንብሎ ኢና። ነቲ ዝተገብረ እንዳሓሰብና። ሃሌሉያ። ሃሌሉያ። እሰይ መንፈስ ቅዱስ። ተመስገን ኣባት። ሃሌሉያ። ጥምቶን ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቱኒ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቱኒ፣ ኣይጥምቱኒ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቱኒ ንጎዳጉደይ፣ ክብርኻ ርእዩ። ኣይጥምቱኒ ሎሚ፣ ሃሌሉያ። ኣይጥምቱኒ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቱኒ ንጎዳጉደይ፣ ክብርኻ ርእዩ ዓሪፉ። ኣይጥምቱኒ ሎሚ፣ ኣይጥምቱኒ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቱኒ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምሕለላይ ከም ንኸካዮ፣ ቅድሚ ኩሉ ዝሰርዖ፣ ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ ከምልኸካዩ ሓሊፉ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ኣነስ፣ ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ እዩ ስርሐይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ፣ ቅድሚ ሃበኒ እባ ግበረለይ፣ ከምልኸካዩ ጨኪኑ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ እባ ግበረለይ፣ ከምልኸካዩ ጨኪኑ ልበይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ እዩ ስርሐይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ስርሐይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ እዩ ስርሐይ። ሃሌሉያ። ሎሚ ዝወሰነ፣ ሃሌሉያ። ሎሚ ዝሓለነ፣ ሃሌሉያ። ኦ፣ ሃሌሉያ፣ ሰይ። ኢደይ ኣልዒለ ብዘምልኸሉ፣ ኣሎካ ክብሪ ዘረስእ ኩሉ። መልሲ እዩ ንዓይ ህላውነትካ፣ ሕቶ ይጠፍእ ኣብ ቅድሚ ገጽካ። ኣምላክ ከማኻ ብዝጽውዖ፣ መን እዩ ዝቐርብ ንዝደልዮ? ኣይርከብን እዩ የለን ከማኻ፣ ኣላፍ መስዋእቲ ይስዋኣልካ። ኢደይ ኣልዒለ፣ ኢደይ ኣልዒለ ብዘምልኸሉ፣ ኣሎካ ክብሪ ዘረስእ ኩሉ። መልሲ እዩ ንዓይ ህላውነትካ፣ ሕቶ ይጠፍእ ኣብ ቅድሚ ገጽካ። ኣምላክ ከማኻ ብዝጽውዖ። ሰይ፣ ሰይ። እንተዘመርኩ መዓስ በዚሑ፣ እንተዘመርኩ መዓስ በዚሑ፣ እንተዘመርኩ መዓስ በዚሑ፣ እንተምለኽኩኻስ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ኣይርከብን ንዓኻ መላሲ። ኣቤት ክብርኻ የብሉን ስፍሪ፣ እግዚኣብሔር። እግዚኣብሔር ዓብዪ ዘይተመርመረ። እንተዘመርኩ፣ እንተዘመርኩ መዓስ በዚሑ፣ እንተዘመርኩ መዓስ በዚሑ፣ ኣይበዝሐን። እንተምለኽኩኻ መዓስ በዚሑ፣ እንተምለኽኩኻ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ይርከበን ንዓኻ ገላጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ። እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ። ኢደይ ኣልዒለ ብዘምልኸሉ፣ ኣሎካ ክብሪ ዘረስዕ ኩሉ። መልሲ እዩ ንዓይ ህላውነትካ፣ ሕቶ ይጠፍእ ኣብ ቅድሚ ገጽካ። ኣምላኽ ከማኻ ብንጽውዖ፣ መን እዩ ዝቐርብ ንዝደልይዎ? ኣይርከብን እዩ የለን ከማኻ፣ ኣላፍ መስዋእቲ ይሰዋኣልካ። ኣምላኽ ከማኻ ብንጽውዖ፣ መን እዩ ዝቐርብ ንዝደልይዎ? ኣይርከብን እዩ የለን ከማኻ፣ ኣላፍ መስዋእቲ ይሰዋኣልካ። እስኪ ይሰዋእ ሎሚ፣ ምስጋና ይሰዋእ፣ እልልታ ይሰዋእ፣ ከይተቖጠበ፣ ከይተበቐቐ። ሃሌሉያ። ነቲ ዝግብኦ ኣምላኽ፣ ነቲ ዓቢ ኣምላኽ። ሃሌሉያ። ክዛረብ ከዘንቱ ስራሕኻ፣ ክነግር ከውሪ ስራሕኻ። ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ኣይትምርመርን። ዓቢ ኢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ኣይትምርመርን። ዓቢ ኢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ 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 ዓቢ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር። ሃሌሉያ፣ ቅዱስ እግዚኣብሔር ተመስገን። እስኪ ነመስግኖ። ሃሌሉያ። ይግብኦ፣ ይግብኦ ክብሪ። ሃሌሉያ። ሕጂ እውን ክንብል ኢና፣ ነገርና ከይረኣና። ሃሌሉያ። ሃሌሉያ። ሎሚ ኸኣ ክንብል ኢና። ሃሌሉያ። ሎሚ ግና ከመስግን ወሲነ ኣለኹ። ሎሚ ግና ከምልኽ ወሲነ ኣለኹ ዝብል። ሃሌሉያ። ነገረይ ከም ዘሎ፣ ኩነታት ከም ዘሎ፣ እስኻ ግን ኣብ ዙፋንካ ኣለኻ። ሃሌሉያ። ነቲ ኣብ ዙፋኑ ዘሎ። ሃሌሉያ። ሰይ ሃሌሉያ። ተመስገን። ኩነታተይ። ሃሌሉያ። ሰይ መንፈስ ቅዱስ ተባረክ። ሕጂ እውን ነምልኸካ፣ ንስኻ ዓቢ ኢኻ፣ ሰይ መንፈስ ቅዱስ። ክሓልፍ ከሎ ነገራተይ ከይርኹ ሎሚ ኸመስግነካ ደው ኢለ ኣለኹ። ሎሚ ኸመስግነካ ደው ኢለ ኣለኹ። ሎሚ ኸመስግነካ ደው ኢለ ኣለኹ። ሕቶታተይ፣ ሕቶታተይ ከይርኹ ሎሚ ኸመስግነካ ጨኪነ ኣለኹ። ሎሚ ኸመስግነካ ወሲነ ኣለኹ። ሎሚ ኸመስግነካ። ከባቢየይ፣ ከባቢየይ ከም ዘሎ፣ ከባቢየይ ከይርኹ ሎሚ ኸመስግነካ። ደው ኢልና ኣለና ሎሚ፣ ሃሌሉያ። ደው ኢልና ኣለና ዓቢ ክንብል፣ ሃሌሉያ። ሎሚ ኸመስግነካ። እልልታ፣ ሃሌሉያ፣ ጣቒት ዝወሰነ፣ ዝጨከነ፣ ንኸምልኽ፣ ንኸስግድ ዝጨከነ ምሳና ኮይኑ፣ ሃሌሉያ። ሃሌሉያ። ሰይ። ብዘየገድስ ኩነታት፣ ብዘየገድስ፣ ሃሌሉያ። ኣሜን። ሰይ። ኩነታተይ ከይርኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ነገራተይ፣ ነገራተይ ከይርኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሕቶታተይ ከይርኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ከባቢየይ ከይርኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ኦም በለስ ተዘይዓምበበ፣ ተኽሊ ወይኒ ፍረ ተዘይሃበ። ኦም በለስ ተዘይዓምበበ፣ ተኽሊ ወይኒ ፍረ ተዘይሃበ። ከይርኹ መስግን ምዋት ነገራተይ፣ ህይወት ክትዘርኣሉ ህያው ኣምላኸይ። ህያው ኣምላኸይ። ከይርኹ መስግን ምዋት ነገራተይ፣ ህይወት ክትዘርኣሉ ህያው ኣምላኸይ። ህያው ኣምላኸይ። ከይርኹ መስግን ምዋት ነገራተይ፣ ህይወት ክትዘርኣሉ ህያው ኣምላኸይ። ህያው ኣምላኸይ። ኣነ ግና ክስውእ ምስጋና፣ ኣነ ግና ክስውእ ምስጋና። ኣይኮንኩን ዘምልኽ፣ ደበና ሪኤ ኣይኮንኩን ዘመስግን፣ ንፋስ ሰሚዐ ኣይኮንኩን ዘምልኽ፣ ደበና ሪኤ ኣይኮንኩን ዘመስግን። ከም ዘለዎ ኩሉ እግዚኣብሔር ዓብዪ እዩ ክብል እየ ክዝምር፣ ንልዑል ከኽብር፣ ክብል እየ ክዝምር፣ ንልዑል ከኽብር። ከም ዘለዎ ኩሉ እግዚኣብሔር ዓብዪ እዩ ክብል እየ ክዝምር፣ ንልዑል ከመስግን፣ ክብል እየ ክዝምር፣ ንልዑል ከመስግን። ንፋስ ሰሚዐ ኣይኮንኩን ዘምልኽ፣ ደበና ሪኤ ኣይኮንኩን ዘመስግን፣ ንፋስ ሰሚዐ ኣይኮንኩን ዘምልኽ፣ ደበና ሪኤ ኣይኮንኩን ዘመስግን። ከም ዘለዎ ኩሉ እግዚኣብሔር ዓብዪ እዩ ክብል እየ ክዝምር፣ ንልዑል ከመስግን፣ ክብል እየ ክዝምር፣ ንልዑል ከመስግን። ከም ዘለዎ ኩሉ እግዚኣብሔር ዓብዪ እዩ ክብል እየ ክዝምር፣ ንልዑል ከመስግን፣ ክብል እየ ክዝምር፣ ንልዑል ከመስግን። ኦሆ፣ ምሕረት ዝበዝሓሉ፣ ኦሆ፣ ጸጋ ዝተቐበለ፣ ኦሆ፣ ምሕረት ዝበዝሓሉ፣ ኦሆ፣ ጸጋ ዝተቐበለ፣ ኣብ ቅድሜኻ ክቐርብ ሞገስ ዝረኸበ፣ መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? ኧረ መን ኣሎ ከማና? ሃሌሉያ። መን ኣሎ? መን ኣሎ? መን ኣሎ? መን ኣሎ ከማይ ዝተዓደለ? መን ኣሎ? መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? ኦሆ፣ ምሕረት ዝበዝሓሉ፣ ኦሆ፣ ጸጋ ዝተቐበለ፣ ኦሆ፣ ምሕረት ዝበዝሓሉ፣ ኦሆ፣ ጸጋ ዝተቐበለ፣ ኣብ ቅድሜኻ ክቐርብ ሞገስ ዝረኸበ፣ መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? መን ኣሎ፣ መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? መን ኣሎ፣ መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረክ ኣብ ሰማይ ምድሪ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረክ ኣብ ሰማይ ምድሪ። ክብሪ ለኣብ፣ ክብሪ ለወልድ፣ ክብሪ ለመንፈስ ቅዱስ። እስኪ ክብሪ ሃብዎ። እግዚኣብሔር ኣምላኽ ይባረኽ። እንኳዕ ደሓን መጻኹም ብሩኻት። እግዚኣብሔር ኣምላኽ ይባረኽ። ያ፣ ሽማግለታት ናብዚ እንዳመጻኹም፣ ሽማግለታት ናብዚ እንዳመጻኹም፣ ፕሊዝ። ሎም መዓልቲ ድራር ጎይታ ክንወስድ ኢና። እዚኣ እታ ኢየሱስ ክርስቶስ ዝገበረልና ታሪክ ንዘንተወላ፣ ከምኡ እውን እቲ ናይ ዘለኣለም ተስፋ ናይ ኢየሱስ ክርስቶስ ምምጻእ እንዝክረላ መዓልቲ እያ። እግዚኣብሔር ኣምላኽ ባረኽ። ኩላህና ነዚ ኣገልግሎት እዚ ብሕብረት ክንወስዶ ኢና። Good morning. This is the day that the Lord has made. Let us all rejoice as we partake in the Lord's Supper today. Now the Lord's Supper, it begins, this is our expression of faith, right? This is our confession that everything that we have, everything that we are, our existence, our breath, our life, the nourishment, It stems from who God is. It's his gift to us. The Lord's Supper is a reminder of what Jesus did for us on the cross. It's through his sacrifice, the giving of his body, the shedding of his blood, that we have any chance to be with him. The Lord's Supper is our expression of unity as one body. We are all God's people. It doesn't make a difference, the background, the race, the ethnicity. We are all called together. Our first birth doesn't matter. Our second birth does. Amen. The Lord's expression, or the Lord's Supper, is our expression of fellowship with Jesus. We are his body. We are his work. It is his spirit in us. That is what we celebrate today. Now, given this great sacrifice, given what God has done for us on our behalf, given what he has shed for us, we can't approach his table without reflection, right? Without confession. This is not something to be taken lightly, right? This is the greatest of all gifts. We are approaching the holiest of holies. When we partake of the Lord's Supper, we have to remember that we are following the command of our Lord, who said, "Do this in remembrance of me." This is part of who we are as his people. And finally, when we celebrate the Lord's Supper, we do so with the idea that this is not just what it is, but that Jesus will come again. And so, considering all these things, if you understand them, if they resonate with you, if you know the work that God has done on your behalf, you are invited to join. But if not, if you're not ready, don't partake. There's a seriousness involved here. Okay, this is not something to come to without contemplation. ንዓናስ ኩሉ ካብኡ ዝኸውን፣ ንሕና እውን ንዕኡ ንኸውን ሓደ ኣምላኽ ጥራይ ኣቦ ኣለና። ኩሉ ብኡ ዝኸውን፣ ንሕና ኸኣ ብኡ ንኸውን ሓደ ጎይታ ኢየሱስ ክርስቶስ ኣለና። ቀዳማይ ቆሮንጦስ 8:6። ኣሜን። እዚ ሎሚ መዓልቲ እንወስዶ እንካፈሎ ዘለና ስርዓት ድራር ጎይታ ቀዳማይ ናይ እምነትና መግለጺ እዩ። ካልኣይ ጎይታና ኢየሱስ ምእንታና ዝገበሮ ኩሉ ንዝክረሉ መንገዲ እዩ። መግለጺ ሓድነትና እዩ። መለለይ ሕብረትና እዩ። ንርእስና እንምርምረሉ ግዜ ኸኣ እዩ። ለበዋ ኢየሱስ ክርስቶስ እዩ። ነቲ ቀዳማይን ካልኣይን ምጽኣት ኢየሱስ እንእውጀሉ መንገዲ እዩ። መዘኻኸሪ፣ ሓደ ሓደ ግዜ ሰባት ስለ ዝገበርዎ ኢልና ወይ ከዓ ንኻን ሰባት ርኢና ክንገብር ንኽእል ኢና። ከይተረድኣና ክንወስዶ ግና ኣይግብኣናን እዩ። ዋጋ ኣለዎ፣ ዘኽፍለና ዋጋ ኣለዎ። ጥራሕ እንተ ደኣ ተረዲኡና ንምንታይ ንወስዶ ከም ዘለና ኢና ክንወስድ ንኽእል። ሓደራኹም ይብለኩም፣ ከይተረድኣኩም ከይትወስዱ። የሱስ ክርስቶስ ንምንታይ ከም ዝሞተ፣ የሱስ ክርስቶስ ከዓ ንምንታይ ከም ዝተስአ እንተ ደኣ ዘይርድኣና ኮይኑ፣ ነዚ ጎይታ እዚ ከዓ ጎይታን ኣምላኸይን መድሓኒየ ኢልና እንተ ደኣ ዘይተቐቢልናዮ፣ ክንወስዶ ኣይግብኣናን እዩ። ባርያ ኩላህና እንተ ደኣ ተረዲኡና ኣሎ ኮይኑ፣ በብሓደ መጺና ነዚ ጽዋን ነዚ ሕብስትን ንውሰድ። ሒዝናዮ ከዓ ንጽናሕ እሞ ሽዑ ብሓደ ከዓ ንወስዶ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያታ ነፍሰይ ንስምካ ትዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያታ ነፍሰይ ንስምካ ትዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ንባርኻ። ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባርኻ። ወሊድካኒ፣ ወሊድካኒ ኢኻ ብሞትካ፣ ስለ ጻዕርኻ ወሊድካኒ ኢኻ ብሞትካ፣ ፍረ ጻዕርኻ ይመይንካ። ስለይ ዘይወዓልካ ኣብ መስቀል ቀራንዮ፣ ንዝንድያ እታ ነፍሰይ ንስምካ ተዕብዮ። ስለይ ዘይወዓልካ ኣብ መስቀል ቀራንዮ፣ ንዝንድያ እታ ነፍሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ምባርኻ ፍቕሪ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ምባርኻ። ፍቕሪ እዩ ስርሐይ፣ ተፈጸመ ኢልካ፣ ተፈጸመ። ሓደ ከይጎደለ፣ ተፈጸመ ኢልካ፣ ተፈጸመ። ሰሪሕካዮ ስርሐይ፣ ተፈጸመ ኢልካ፣ ተፈጸመ። ሓደ ከይጎደለ፣ ተፈጸመ ኢልካ፣ ተፈጸመ። ናይ ዘላለም ህይወት ዝሃበኒ፣ ሓጢኣተይ ዝርሓቐ፣ ገሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዝርሓቐ፣ የሱስ ኣሎኒ። ስርሐይ ተፈጸመ ኢልካ ተፈጸመ። ሓደ ከይጎደለ ተፈጸመ ኢልካ ተፈጸመ። ብድሕሪት ዘይሓዝኩም እንተለኹም ቀልጢፍኩም ሓዙ። ብድሕሪት ዘይሓዝኩም እንተለኹም። Anyone who is back there who didn't take. ሓደ ከይጎደለ ተፈጸመ ኢልካ ተፈጸመ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ከይጎደለ ተፈጸመ ኢልካ ተፈጸመ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ፣ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ፣ ገንሸል ኣምላኽ የሱስ ኣሎኒ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ከይጎደለ ተፈጸመ ኢልካ ተፈጸመ። The Lord Jesus, on the night he was betrayed, he took bread, and when he had given thanks, he broke it and said, "This is my body, which is for you. Do this in remembrance of me." ጎይታና ኢየሱስ በታ እተሓዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋ እዩ፣ እዚ ንመዘከርታ ግበርዎ" በለ። ኩላህና ብሕብረት ካብቲ ሕብስቲ ንወስድ። In the same way, he also took the cup after supper, saying, "This cup is the new covenant in my blood. Do this as often as you drink it in remembrance of me." ድሕሪ ድራር ጎይታ ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታ ግበርዎ" በለ። ኩላትና ብሓደ ንወስድ። እግዚኣብሔር ኣምላኽና ነመስግነካ ኣለና ስለ ዝገበርካልና ሰናይ ኩሉ ዝተገብረልና። ኣምላኸ ተኸፍለልና እቲ ዝተዋሃበና ተስፋ ኩሉ እግዚኣብሔር ኣምላኸ ዓቢ ስለ ዝኾነ ክበር ተመስገን። ሕጂ ኸዓ ኣቦ ስለ ዝሃብካና ሕብረትን ሓድነትን ካብ ሕጂ ንዘለኣለም ከምኡ ስለ ዝኾነ ነመስግነካ ኣለና። ክብሪ ንዓኻ ይኹን ብኢየሱስ ክርስቶስ ስም፣ ኣሜን። Youngsters, come forward. Youngsters, come forward. We'll pray for you. Youngsters. Everybody, come forward. Youngsters, come forward, please. Come on, come on. ኦኬ። ኩላህና እምበር ኣእዳውና ዘርጊሕና ናብዞም ህፃናት ንጸሊ። እግዚኣብሔር ይባረኽ። ኦኬ፣ ኳይ፣ ፕሬይ። ንጸሊ። All right, if we can all lift holy hands. Heavenly Father, we thank you so much for your children. And your word tells us that we move from glory to glory, so I pray that your glory be present in their lives in every form and fashion. Lord, draw near to these children that they may draw near to you. The world is an evil place, Lord. We pray that you don't take them out of the world, but that you keep them from the evil one. Lord, guard their hearts and mind in Jesus' name. Amen. Keep them free from evil spirits in Jesus' name. Amen. Lord, insert them in the community where they can be a force for good in Jesus' name. Amen. And God, lead them to truth in the only way possible, which is in Jesus' name. Amen. Lord, the final prayer is for the parents here, that you give all present a godly wisdom to lead in a way that turns children towards you. Amen. Thank you so much for your grace upon this church, your grace in every area of our lives, and for the blood of Jesus. And we pray this together in Jesus' name. Amen. God. All right. Everybody to your classes. Thank you. Go ahead. Go to your classes. Good. ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ይኹን። ነቲ ልዑል ነምልኾ ዶ እንደገና? ሃሌሉያ። ክምለኽ ዝግብኦ፣ ክብሪ ክወስድ ዝግብኦ፣ ኣብ ሰማይ ኣብ ምድሪ ምሉእ ስልጣን ዘለዎ የሱስ ናይ ይሁዳ ኣንበሳ ንሱ ጥራይ እዩ። ሃሌሉያ። ኣምላኽና ናይ ጎይቶት ጎይታ ዝኾነ፣ ሃሌሉያ። ንጉስና ዝኾነ፣ ሃሌሉያ። ቃል እግዚኣብሔር ክዛረብ ከሎ እንታይ ኢሉ? ንሳቶም ከኣ ተሓሪድካ ብደምካ ካብ ብዘሎ ዓሌትን ቋንቋን ህዝብን ኣህዛብን ኣምላኽ ዝኾኑ ሰባት ዓዲግካ ኢኻ እሞ፣ ንኣምላኽ ዝኾኑ ሰባት ዓዲግካ ኢኻ እሞ፣ ሃሌሉያ፣ መንግስትን ካህናትን ገበርካዮም ኢሉ። ሃሌሉያ፣ ሃሌሉያ። ሳላ እቲ ደም ገንሸልን ሳላ ቃል ምስክሮምን ድማ ሰዓርዎ። ሃሌሉያ። ሰዓርቲ ዝገበረና ሳላ ደሙ እዩ። ሃሌሉያ። ሳላ እቲ ኣብ መስቀል ዝፈሰሰ ደም፣ ሃሌሉያ፣ ህይወት ረኺብና። ካብ ድቕድቕ ጸልማት ናብ ዘገርም ብርሃን ዘእተወና፣ ሃሌሉያ። ናብ መንግስቲ ፍቁር ወዱ ዘእተወና፣ ሃሌሉያ። ወረስቲ ክንከውን ዝገበረና፣ ሃሌሉያ፣ ደሙ እዩ ኣሕዋተይ። ሃሌሉያ። ምሕረት ኣምላኽ ዝበዝሓልና ህዝቢ ኢና። ምሕረቱ ኣይውዳእን እዩ እሞ፣ ሃሌሉያ፣ ንእግዚኣብሔር ንኣምላኽ ሰማይ ክብሪ ክንህቦ ኢና። ሃሌሉያ። እስከ ካብ ዘለናዮ ተንሲእና፣ ሃሌሉያ፣ ምሕረቱ እናሓሰብና፣ ካበይ ናበይ ከም ዘሳገረና እናሓሰብና፣ ሃሌሉያ። ብዘይ ብኣይሲ ሓንቲ እኳ ክትገብሩ ኣይትኽእሉን ኢኹም ኢሉ ጎይታ። ሃሌሉያ። ብዘይ ብኡ ሓንቲ ክንገብር ኣይንኽእልን ኢና። እዚ በጺሕናዮ ዘለና፣ እዚ ክኢልናዮ ንብሎ ዘለና፣ እዚ ሰጊርናዮ ንብሎ ዘለና ኩሉ ምሕረቱ ስለ ዝበዝሓልና ጥራይ ኢና። ሃሌሉያ። እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ፣ እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋና ይብጻሕ ናባኻ። ኩሉ ብኣኻ፣ ኩሉ ካባኻ፣ ምስጋና ይብጻሕ ናባኻ። እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ፣ እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋና ይብጻሕ ናባኻ። ኩሉ ብኣኻ፣ ኩሉ ካባኻ፣ ምስጋና። እንደገና ንበሎ እስኪ። እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ፣ እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋና ይብጻሕ ናባኻ። ኩሉ ብኣኻ፣ ኩሉ ካባኻ፣ ምስጋና ይብጻሕ። እንደገና። እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ፣ እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋና ይብጻሕ ናባኻ። ኩሉ ብኣኻ፣ ኩሉ ካባኻ፣ ምስጋና። እስከ ዕልልታ ይድመቕ። ሃሌሉያ። ነገራተይ ሰጊረ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈስ። መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ፣ ሓይለይ ሓዲሱ። ቅብኣቱ፣ ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ፣ ሓይለይ ነገራት፣ ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘፈጽመኒ፣ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ። ኣይሰጥምን፣ ኣይሰጥምን እየ፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ ከም ኣውሎ ንፋስ ተገኒሑ ብሓያል ስም የሱስ። ኣይገጥማን እዩ መርከበይ ከቶ፣ ጎይታ ህይወተይ ኣባይ ዘሎ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣባይ ዘሎ። ኣይሰጥምን፣ ኣይሰጥምን እየ፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ ከም ኣውሎ ንፋስ ተገኒሑ ብሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣባይ ዘሎ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣባይ ኣሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን እየ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ፣ ኣሎ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ፣ በይነይ ኣይኮንኩን፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ፣ ከለምልመኒ ኣሎ ምሳይ። እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ፣ እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ ምስጋናይ፣ ኩሉ ካባኻ፣ ኩሉ ብኣኻ ምስጋናይ፣ ኩሉ ካባኻ፣ ኩሉ ብኣኻ ምስጋናይ። ኣይሰጥምን እየ፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ ከም ኣውሎ ንፋስ ተገኒሑ ብሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣባይ ዘሎ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣባይ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ፣ ኣሎ ምሳይ፣ ከለምልመኒ ኣሎ ምሳይ። በይነይ፣ በይነይ ኣይኮንኩን፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ፣ ከለምልመኒ። እስከ ይሰማዕ እልልታ ጣቕዒት፣ ሃሌሉያ። ሕልፍ ኢለ ኩነታተይ ኣምልኸካ፣ ኣምላኸይ ንጉሰይ ንስኻ ኢኻ። ስግር ኢለ ኣብ በረኽተይ ኣምልኸካ፣ ኣምላኸይ ንጉሰይ ንስኻ። ውፅእ ኢለ፣ ውፅእ ኢለ ኣብ በረኽተይ ኣምልኸካ፣ ኣምላኸይ ንጉሰይ ሕልፍ ኢለ፣ ሕልፍ ኢለ ኩነታተይ ኣምልኸካ፣ ኣምላኸይ ንጉሰይ ውፅእ ኢለ፣ ውፅእ ኢለ ኣብ በረኽተይ ኣምልኸካ፣ ኣምላኸይ ንጉሰይ ስግር ኢለ፣ ስግር ኢለ ነገራተይ ኣምልኸካ፣ ኣምላኸይ ንጉሰይ። ኣማሌት፣ ኣማሌት እስራኤል ትነብር፣ ብምስጋና ህዝብኻ ትኸብር። ኣማሌት እስራኤል ትነብር፣ ብምስጋና ህዝብኻ ትኸብር። ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ፣ ምስጋናይ ንዓኻ ይኹን። ዕልልታይ፣ ዕልልታይ ንዓኻ ይኹን፣ ዕልልታይ ንዓኻ ይኹን፣ ዕልልታይ ንዓኻ ይኹን፣ ሽብሸባይ፣ ሽብሸባይ ንዓኻ ይኹን፣ ሽብሸባይ ንዓኻ ይኹን፣ ሽብሸባይ ንዓኻ ይኹን፣ ሽብሸባይ። ኣማሌት እስራኤል ትነብር፣ ብምስጋና ህዝብኻ ትኸብር። ኣማሌት እስራኤል ትነብር፣ ብኣምልኾ ህዝብኻ ትኸብር። ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ዕልልታይ፣ ዕልልታይ ንዓኻ ይኹን፣ ዕልልታይ ንዓኻ ይኹን፣ ዕልልታይ ንዓኻ ይኹን፣ ወኻዕታ፣ ወኻዕታይ ንዓኻ ይኹን፣ ወኻዕታይ ንዓኻ ይኹን፣ ወኻዕታይ ንዓኻ ይኹን። ኣምልኾይ ንዓኻ ይኹን፣ ንዓኻ ይኹን፣ ኣምልኾይ ንዓኻ ይኹን፣ ምስጋናይ ንዓኻ ይኹን፣ ንዓኻ ይኹን፣ ምስጋናይ ንዓኻ ይኹን። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። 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 ኣብ ሰማይ ምድሪ እስከ ዳዊት ለዓል ሃሌሉያ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ ጎይታ እዩ። ይጸዋዕ እምበር ይመለኽ ስሙ ኣብ ሰማይ ምድሪ የሱስ። ዕልልታ ጣቕዒት ሃሌሉያ። ምድሪ የሱስ ጎይታ እዩ። ኣብ ሰማይ ምድሪ የሱስ ጎይታ እዩ። ኣብ ሰማይ ምድሪ ኣሜን። ኣብ ሰማይ ምድሪ የሱስ ጎይታ እዩ። ኣብ ሰማይ ምድሪ የሱስ ጎይታ እዩ። ኣብ ሰማይ ምድሪ የሱስ ጎይታ እዩ። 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 እስከ ዳውና ልዒልና ሃሌሉያ ጎይትነቱ ንኣውጅ ሃሌሉያ። ኣብ ሰማይ ኣብ ምድሪ ምሉእ ስልጣን ዘለዎ ንሱ ጥራይ እዩ። ሃሌሉያ። ናይ ይሁዳ ኣንበሳ ዝኾነ የሱስ። ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጽዩ ዘየስጥመኒ። ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጽዩ ዘየስጥመኒ። መንፈሱ እንድዩ ኣብ ውሽጠይ ኮይኑ ዘፈጽመኒ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘፈጽመኒ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሓዲሱ። ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጽዩ ዘየስጥመኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጽዩ ዘየስጥመኒ፣ መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ፣ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘፈጽመኒ፣ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ። ሃሌሉያ። ሼራባናሞስ፣ ክራባናሞስ፣ ዤፕራናናማስ፣ ክራባናሞስ። ሼራባናሞስ፣ ክራባናሞስ፣ ዤፕራናናማስ። ሃሌሉያ፣ ሃሌሉያ። እስኪ ድመቕ እልልታ ኣምልኾ ነቲ በይኑ ዝኾነ ጎይታ። ሃሌሉያ። ነቲ ናይ ነገስታት ንጉስ፣ ነቲ ሞይቱ ዝተረፈ ዘይኮነስ ሞይቱ ሓይሊ ሞት ዝወሓጠ። ሃሌሉያ። ናይ ትንሳኤ ጎይታ፣ ናይ ህይወትና መሰረት ዝኾነ፣ ናይ እምነትና መሰረት ዝኾነ ናይ ትንሳኤ ንጉስ ዝደመቐ እልልታ ኣምልኾ ዓውታ ይግብኦ እዩ። ሃሌሉያ። ጉባኤ ክደምቀልና ኢልና ዘይኮንና፣ ስለ ዝግብኦ ኣምልኾ፣ ስለ ዝግብኦ እልልታ፣ ስለ ዝግብኦ ስግደትና። ሃሌሉያ። ከነምልኾ ኢና ነቲ ኣርዑትና ዝሰበረ ጎይታ። ሃሌሉያ። ይድመቕ ኣምልኾና። ሰይ ኣእዳውና ኣልዒልና እስኪ ክንባርኾ ኢና፣ ከነመስግኖ ኢና። እሰይ። ንየሱስና ይኹኖ ምስጋና፣ ንየሱስና ይኹኖ ምስጋና፣ ንየሱስና ይኹኖ ምስጋና፣ ንየሱስና ይኹኖ ምስጋና፣ ንየሱስና ይኹኖ እልልታ፣ ንየሱስና ይኹኖ እልልታ፣ ንየሱስና ይኹኖ እልልታ፣ ንየሱስና ይኹኖ እልልታ፣ ንየሱስና ይኹኖ ምስጋና፣ ንየሱስና ይኹኖ ምስጋና፣ ንየሱስና ይኹኖ ምስጋና፣ ንየሱስና ይኹኖ እልልታ፣ ንየሱስና ይኹኖ ምስጋና፣ ንየሱስና። ድምፂ ጉባኤ ሰማዕ። ንየሱስና፣ ንየሱስና ይኹኖ ምስጋና፣ ንየሱስና ይኹኖ ምስጋና፣ ንየሱስና ይኹኖ ምስጋና፣ ንየሱስና ይኹኖ ምስጋና። ምስጋና ንዓቢ ንጉስ፣ ምስጋና ንጎይታ ኢየሱስ፣ ምስጋና ንዓቢ ንጉስ፣ ምስጋና ንጎይታ ኢየሱስ፣ ምስጋና ንዓቢ ንጉስ፣ ምስጋና ንጎይታ ኢየሱስ፣ ምስጋና ንዓቢ ንጉስ፣ ምስጋና። ይድመቕ ኣምልኾና። ምስጋና ንዓቢ ንጉስ፣ ምስጋና ንጎይታ ኢየሱስ፣ ምስጋና ንዓቢ ንጉስ፣ ምስጋና ንጎይታ ኢየሱስ። ምስጋና። ሃሌሉያ፣ ሃሌሉያ። ንየሱስና ይኹኖ ምስጋና፣ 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 ንየሱስና። ምስጋናይ፣ ንኢየሱስና ይኹኖ ምስጋናይ፣ ንኢየሱስና። ሃሌሉያ፣ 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 ሃሌሉያ። ንኢየሱስና ይኹኖ ምስጋናይ፣ ንኢየሱስና ይኹኖ ምስጋና፣ ንኢየሱስና ይኹኖ ምስጋና፣ ንኢየሱስና ይኹኖ ምስጋና። ብደምካ ሓድሽ ኪዳን ከፊትካ፣ ዝነበረኒ መርገም ዝወሰድካ፣ ምስጋና እዩ መስዋዕተይ፣ ንሱ እዩ ንዓይ መንፈሰይ። ተመስገን የሱሰይ፣ ተመስገን የሱሰይ። ብደምካ ሓድሽ ኪዳን ከፊትካ፣ ዝነበረኒ ሓጢኣት ዝወሰድካ፣ ምስጋና እዩ መስዋዕተይ፣ እሱ እዩ ድኻይ መንፈሰይ። ተመስገን የሱሰይ፣ ተመስገን የሱሰይ፣ ተመስገን የሱሰይ። ነቲ ዝተሓርደልና ገንሸል እስኪ እንዳመስገና። ሃሌሉያ፣ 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 ሃሌሉያ። ኣየ ክንደይ ዓቢ ንጉስ ኢኻ፣ እወ ጎይታ የሱስ ንጉስ ኢኻ። ብብርከይ እምብርከኽ ኣብ ቅድሜኻ፣ እቲ ዝግባካ ክብሪ። ነቲ ዝተሓርደ ገንሸል እስኪ እንዳሰገድና። ኣየ ክንደይ ዓቢ ንጉስ ኢኻ፣ እወ ጎይታ የሱስ ንጉስ ኢኻ። ብብርከይ እምብርከኽ ኣብ ቅድሜኻ፣ እቲ ዝግባካ ክብሪ። ትማሊ ዓቢ፣ ሎሚ ዓቢ፣ ንዘለኣለም ንስኻ ዓቢ። ተዘሚሩ ኣይውዳእን፣ ብቓላት ኣፍና ኣይግለጽን። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ትማሊ ዓቢ፣ ሎሚ ዓቢ፣ ንዘለኣለም ንስኻ ዓቢ። ተዘሚሩ ኣይውዳእን፣ ብቓላት ኣፍና ኣይግለጽን። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ክንደይ ክንብሎ ዝሓለፍናዮ፣ ክንደይ ክንብሎ ዘሳገርካና፣ ክንደይ ክንብሎ ዝሓለፍናዮ፣ ክንደይ ክንብሎ ዘሳገርካና። ትማሊ ዓቢ፣ ሎሚ ዓቢ፣ ንዘለኣለም ንስኻ ዓቢ። ንዘለኣለም ንስኻ ዓቢ፣ ተዘሚሩ ኣይውዳእን፣ ብቓላት ኣፍና ኣይግለጽን። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብዚ ንግምቶ ንላዕሊ። ዓቢ ኢኻ፣ ኣእዳውና ኣልዒልና እስኪ። ዓቢ ኢኻ፣ ሃሌሉያ። ገንሸል ፋሲካና ዝኾንካ የሱስ። ክንደይ ክንብሎ ዝሓለፍናዮ፣ ክንደይ በቲ ደሙ ስለ ዝተሸፈንና ኢና እኳ። ክንደይ ዘይስገር ዝሓለፍና ብኡ ዝተሰከመና ጎይታ፣ መንክቡ ዘይደክም። ሃሌሉያ። ትማሊ ዓቢ፣ ሎሚ ዓቢ፣ ንዘለኣለም ንስኻ ዓቢ፣ ተዘሚሩ ኣይውዳእን፣ ብቓላት ኣፍና ኣይግለጽን። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ እዚ ቃል ክንእውጆ ኢና፣ የሱስ ጎይታ እዩ። ንሱ ከፊቱ ዝዓጹ የለን፣ ንሱ ዓጺው ዝኸፍት የለን። ድሌቱ ዝገብር ኣምላኽ እዩ፣ መን ይቃወማ ነታ ኢዱ? እግዚኣብሔር፣ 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 እግዚኣብሔር። ኣእዳውና ኣልዒልና እስኪ ንሱ ከፊቱ ዝዓጹ የለን ክንብል ኢና። ንሱ ከፊቱ ዝዓጹ የለን፣ ንሱ ዓጺው ዝኸፍት የለን። ድሌቱ ዝገብር ፍቓድና ንሃቦ እስኪ። መን ይቃወሞ ነታ ኢዱ? እግዚኣብሔር። ሃሌሉያ። ንሱ ከፊቱ ዝዓጹ የለን፣ ንሱ ዓጺው ዝኸፍት፣ ኩሉ ኣብ ትሕቲ ቁጽጽር ኢዱ ዝኾነ ጎይታ ኢና ነምልኽ። ሃሌሉያ። ኩሉ ካብቲ ደረቱ ኣይሓልፍን እዩ። ሃሌሉያ። እግዚኣብሔር፣ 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 እግዚኣብሔር። ሲድራቅ፣ ሚሳቅ፣ ዓብዴኔጎ እቲ ዝበልዎ ቃል ንዘክሮ። ነዚ ንስኻ ዘዳለኻዮ ምስሊ ኣይንሰግድን ኢና። ኣምላኽና ከድሕነና ይኽእል እዩ። እንተ ዘይፈተወ ግን ንሕና፣ ሃሌሉያ፣ ንኣምላኽና ክንነብር ኢና። ኣሜን። ኣሼ፣ ኣሼ፣ ሃሌሉያ። ንሱ ከፊቱ ዝዓጹ የለን፣ ንሱ ዓጺው ዝኸፍት የለን። ድሌቱ ዝገብር ኣምላኽ እዩ፣ መን ይቃወማ ነታ ኢዱ? እግዚኣብሔር፣ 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 እግዚኣብሔር። ኣምላኸይ ኣብ ቅድሜኻ እየ ዘለኹ ንበሎ እስኪ። እግዚኣብሔር፣ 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 እግዚኣብሔር። ኣነ ግን ኣይሰግድን እየ ንኻልእ ምስሊ። ሃሌሉያ። ኣምላኸይ ከድሕነኒ ይኽእል እዩ። እንተፈተወ ግን ድሌቱ ይግበር ኣብ ህይወተይ። ሃሌሉያ። ሃሌሉያ። ይኽእል እዩ፣ ይኽእል እዩ። ካብ ዘየለ ናብ ህልው ዘምጽእ ኣምላኽ፣ እቲ ዘምልኾ ኣምላኽ። እንተደለየ ግን ድሌቱ ዝገብር ኣምላኽ። ሃሌሉያ። ንጸላኢና ግን ኣምላኽና ከም ዝኽእል ክንእውጅ ኢና። ኣሜን። ናይ እግዚኣብሔር ሓሳብ ግን ኣብ ህይወትና ይፈጸም። ኣሜን። ንሱ ከፊቱ ዝዓጹ የለን፣ ንሱ ዓጺው ዝኸፍት የለን። ድሌቱ ዝገብር ኣምላኽ እዩ፣ መን ይቃወማ ነታ ኢዱ? እግዚኣብሔር፣ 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 እግዚኣብሔር። ናይ መጨረሻ ኣእዳውና ኣልዒልና እስኪ። ሰይ መንፈስ ቅዱስ፣ ንባርኸካ ኣለና እግዚኣብሔር። ከማኻ ዝበለ ኣምላኽ ስለ ዘየለ፣ ኣብ ልሙዕ ሸኻ ተውዕለና፣ ናብ ንዓርፈሉ ማይ ትመርሓና፣ ጎይታ ህይወትና ዝኾንካ ነመስግነካ ኣለና። ህላውነትካ ናባና ክመጽእ ብቓልካ ብመንፈስካ ኣብ ማእኸልና ስለ ዘሎ፣ ክትድህስሰና ስለ ዝፈተኻ፣ ቁጻርና ስለ ዝተፈትሐ፣ ድላይካ ክትገብር ነፍቅደልካ ኣለና። እስኪ ፍቓደኛ ዝኾነ እዳው ኣልዕሉ። ንስኻ ትኽእል ኢኻ ኣብ ህይወተይ ከተድሕነኒ ትኽእል ኢኻ፣ ድላይካ ግን ግበር። ሃሌሉያ። ይኽእል እዩ ጎይታ፣ ድሌቱ ከዓ ክገብር ይኽእል እዩ። ንስኻ እንተኸፊትካ ዝዓጹ የለን ንበሎ እስኪ። ሃሌሉያ። ንሓንቲ ነፍሲ ክኸውን ይኽእል እዩ እዚ መልእኽቲ። እሰይ። እዳውና ኣልዒልና ንእግዚኣብሔር ክንባርኾ ኢና። ሃሌሉያ፣ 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 ኦ፣ ሃሌሉያ፣ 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 ኦ፣ ሃሌሉያ፣ ሃሌሉያ፣ ኦ፣ ክብሪ ንስምካ። ሃሌሉያ፣ ኦ፣ ክብሪ ንስምካ። ሃሌሉያ፣ ኦ፣ ክብሪ ንስምካ። ሃሌሉያ፣ ኦ፣ ክብሪ ንስምካ። ብናይ ጸጥታ መንፈስ ኮይና እስኪ ንባርኮ፣ ነምልኮ ነዚ ጎይታ እዚ። ሃሌሉያ። ክብርኻ ክንርኢ ኣዒንትና ክኽፈት፣ ሎማዓንቲ ድማ የእዛንና ክኽፈት፣ እቲ መንፈስካ ድማ ኣብ መንጎና ክመላለስ፣ መንፈስ ነቲ ንማሕበር ዝብላ ዘሎ እዝኒ ዘለዎ ይስማዕ ከም ዝበለ ክንሰምዓካ ክነስተውዕል ድማ ሓግዘና። ብሽም ኢየሱስ ኣሜን። ጌታ ይባርኽኩም ቅዱሳን። ከመይ ሓዲርኩም? ኣምላኽ ይባርኽኩም። ናይ ዳዊት ትምህርቲ ብምቕጻል ሎሚ ምሸት እውን ኣገልግሎት ስለ ዘለና ኣብኡ ብኡ ናይ ፈነዋ ግዜ ክህልወና እዩ። ዝኾነ ካልኣይ መጽሓፍ ሳሙኤል ምዕራፍ 6 ክነውፅእ ሓተኩም እየ። ካልኣይ መጽሓፍ ሳሙኤል ምዕራፍ 6። ካብ ቁጽሪ 1 ክሳብ ቁጽሪ 11 ከንብብ እየ። ዘይደኸምና ወይ ዘይተጻላእና እንድሕር ኮይኑ ድማ ንኽብሪ ቃል እግዚኣብሔር ሓፍ ክንብል ድማ ብዓቢ ኣኽብሮትን ፍቕርን ሓተኩም። ካልኣይ ሳሙኤል 6ይ ምዕራፍ ኣብ ብሉይ ኪዳን ገጽ 293 ናብቲ ቀዳማይ ትርጉም 6ይ ምዕራፍ ካብ ቁጽሪ 1 ጀሚረ ክሳብ ቁጽሪ 11 ከንብብ እየ። ዳዊት ድማ መሊሱ ነቶም ካብ እስራኤል እተሓርዩ ኩሎም 30,000 ሰብኣይ ኣከቦም። ዳዊት ከኣ ተንሲኡ ምስቲ ምስኡ ዝነበረ ኩሉ ህዝቢ ነቲ በቲ ስም እቲ ኣብ ልዕሊ ኪሩቤል ዝነብር እግዚኣብሔር ጎይታ ሰራዊት እተጸውዓሉ ታቦት ኣምላኽ ካብ በዓለ ይሁዳ ከደይቦ ኸደ። ንሳቶም ከኣ ነቲ ታቦት ኣምላኽ ኣብ ሓድሽ ሰረገላ ገይሮም ካብቲ ኣብ ኩርባ ዝነበረት ቤት ኣቢናዳብ ኣልዓልዎ። ነቲ ሓድሽ ሰረገላ እውን ዑዛን ኣሕዮን ደቂ ኣቢናዳብ ይመርሕዎ ነበሩ። ካብታ ኣብ ኩርባ ምስ ታቦት ኣምላኽ ዝነበረት ቤት ኣቢናዳብ ከኣ ኣልዓልዎ። ኣሕዮ ኸኣ ቀቅድሚ እቲ ታቦት ይኸይድ ነበረ። ዳዊትን ብዘላ ቤተ እስራኤልን ድማ ኣብ ቅድሚ እግዚኣብሔር ብኹሉ ዓይነት ቃናታት፣ ካብ ዕጨይቲ ብተገብረ ብበገናን ብመሰንቆን ብኸበሮን ብቃጽላትን ብጸናጽልን ይጻወቱ ነበሩ። ኣብ ዓውዲ ናኮን ምስ መጹ ግና እቶም ኣብዑር ስለ ዝፋነኑ፣ ዑዛ ኢዱ ዘርጊሑ ነቲ ታቦት ኣምላኽ ሓዞ። ሽዑ ኩራ እግዚኣብሔር ኣብ ዑዛ ነደደ፣ ስለ ድፍረቱ ኸኣ ኣምላኽ ቀዘፎ። ኣብታ ቦታ ድማ ኣብ ጥቓ ታቦት ኣምላኽ ሞተ። ዳዊት ከኣ እግዚኣብሔር ንዑዛ ስለ ዝሰበሮ ብጓሂ ሓረረ። ነታ ቤት እቲኣ ኸኣ ከምቲ ክሳዕ ሎሚ መዓልቲ ዘሎ ጴሬዝ ዑዛ ኢሉ ሰመያ። ዳዊት ድማ በታ መዓልቲ እቲኣ ንእግዚኣብሔር ፈሪሁ፣ "ታቦት እግዚኣብሔር ከመይ ገይሩ ናባይ ክመጽእ?" በለ። ስለዚ ኸኣ ዳዊት ንታቦት እግዚኣብሔር ናብ ቤት ዖቤድ ኤዶም ጊታዊ ኣተወ እምበር፣ ዳዊት ናብኡ ናብ ከተማ ዳዊት ሲ ኸግዕዞ ኣይፈተወን። እቲ ታቦት እግዚኣብሔር ከኣ ኣብ ቤት ዖቤድ ኤዶም ጊታዊ ሰለስተ ወርሒ ተቐመጠ። እግዚኣብሔር ድማ ንዖቤድ ኤዶምን ንብዘላ ቤቱን ባረኸ። እግዚኣብሔር ይባርኩም። ኮፍ በሉ። ሎማዓንቲ እንተኽኢለ ብዛ ቀዳመይቲ ንንግሆ ማለት እዩ፣ ድኻማት ናይ ዳዊት ኢና ክንርኢ። ፍጹም ሰብ የልቦን ኣብ ምድሪ። ሽንኳይ ሰብ መላእኽቲ ከማን ኣብ ቅድሚኡ ፍጹማት ኣይኮኑን፣ ከምቲ መጽሓፍ እዮብ ነንብቦ። ዳዊት ድማ ከም ኩላትና ድኻማት ነይርዎ እዩ። ዘሐጉሰካ መጽሓፍ ቅዱስ ድኹምን ብርቱዕን ጎኒ ኩሉ ከይሓብአ ዘርዚሩ ዝዛረብ ብምዃኑ ኣዝዩ ኣዝዩ ናይ ሓቂ ከም ዝኾነት መጽሓፍ ምልክት እዩ ማለት እዩ። እምበኣር ድኻም ናይ ዳዊት ኣብዚ ሃወኽ ኢለ ኣለኹ ወይ ዘይምስትውዓል፣ ዘይምስትውዓል ትብሎ እኮ ሓይሽ። እቲ ሃቐንኡ ሰናይ፣ እቲ ዕላምኡ ሰናይ እዩ። እንዳ ኣቢናዳብ ማለት እቶም ደቂ ስመራ ዝዝክሩ ትኾንኩም ከም ኣብ ምንታይ ምቕማጥ ማለት እዩ? ድሕሪ ኣኽርያ እንታይ እዩ ዘሎ? በቲ ጎደቦ ሰብ ዘይርእዮ ዓዲ ኔው ምግባር ማለት እዩ። ካቶሊክ ጎራሓት ስለ ዝኾኑ ኣብታ ሕምብርቲ ናይ ኣስመራ እዮም እታ ቸርቾም ሰሪሖማ። እዚ ግን ኔው ገይሮማ ማለት እዩ። ንእስራኤል ብዛዕባ ታቦት ግዲ ነበሮምን። ናቱ ምህላው ዘይምህላው ብዙሕ ለውጢ ዘምጽእ ኮይኑ ኣይተሰምዖምን። He was not the center of attention. ስለዚ ኸዓ እስራኤል ትሰዓር ነይራ። መንፈሳዊ ድንቁርና እንድዩ። ሕጂ ንምንታይ ተሰዓርና ኢሎም እዮም ዘእውዩ ኩሉ እዋን። ንምንታይ ኢና ንሰዓር? ፍልስጤም ስዕረና፣ ከለ ከም ዝደፍኣና፣ ኣብ ብዙሕ ጸበባን ሽግርን ንምንታይ ኢና ንኣቱ ኢሎምሲ ይጭነቑ። እቲ መልሲ እኮ ኣብ ቅድሚኦም እዩ ዘሎ። ነቲ ታቦት ኣብ ዝግብኦ ቦታ ስለ ዘየቐመጥዎ እዩ። ዳዊት እምበኣር እዚ ነገር እዚ ኣብ ሕምብርቲ ክመጽእ ኣለዎ፣ ኣብ ኢየሩሳሌም ክኣቱ ኣለዎ ዝብል ዕላማ ገይሩ። ጽቡቕ ዕላማ ኸ እዩ፣ ምንም ጥርጥር ዘይብሉ። እታ ጸገም ዘላ ከመይ ገይሩ ይምጻእ እዩ። እቲ ሚንስ እዩ ሽግር ኮይኑ ዘሎ እምበር እቲ ዕላማ ሰናይ ዕላማ እዩ። ሰናይ ዕላማ፣ ጽቡቕ ዕላማ እዩ። ኣምላኽ ግን ክልቲኡ ክንገብሮ እዩ ዝደሊ። ዕላማና ሰናይ፣ ኣገባብራና ድማ ከም ቃል ኣምላኽ ክኸውን እዩ ዝደልየና። ንምንታይ ኢና 10 ግዜ፣ I'm sure ፓስተራትኩም ኩሉ ግዜ ዝብልኹም እዩ፣ መጽሓፍ ቅዱስ ኣንብቡ እናበልና ብዙሕ ክሳዕ እዛንኩም ዝስልክየኩም እንዛረበሉ ምኽንያት፣ ንመጽሓፍ ቅዱስ ዘይምንባብ ማለት ጌጋ ስእሊ ብዛዕባ ኣምላኽ ክህልወካ የግብር ብምዃኑ እዩ። ሕጂ ገሊኡ ንየሱስ ዝፈልጦ ከም ፋዘር ክሪስማስ እዩ። በቃ ኩሉ ግዜ ፈሽኽ ምስ በለ ቸኮለት ህበካ። እዞም ኣሜሪካ መቸም ኩሉ ኢኹም ትምህሩና ከክፍኡ። በቃ ከምኡ እዩ ዝገብር እቲ ፋዘር ክሪስማስ። ብጣዕሚ እዩ ከዓ ደስ ዝብለካ ክትሪኦ ከለኻ፣ በቃ ጊፍት እንዳገበረ ዝህበካ። ስእሊ ኣሎ ኣብቲ ውሽጥና፣ ስእሊ ፒክቸር ኣሎ፣ ስእሊ ኣሎ። እዚ ስእሊ እዚ ዝኾነ፣ ጣዖት ማለት እንታይ ማለት ድዩ? ጣዖት ምምላኽ ማለት እኮ ብዛዕባ ኣምላኽ ዘለካ ግጉይ ኣተሓሳስባ ማለት እኮ እዩ። እሱ እኮ እዩ ጣዖት። እግዚኣብሔር ፍቕሪ እዩ ንብል፣ ሓቂ ድየ? ግን እግዚኣብሔር ከዓ ጻድቕ እዩ ዝብል ኣሎ። ነዚ ክልቲኡ ነገራት ክትሕዞ ኣለካ። ለውሃት ኣምላኽን ጭከንኡን ተመልከት ይብል ጳውሎስ። ለውሃቱ ተመልከት፣ ጭከንኡ ከዓ ተመልከት ኢሉ ማለት እዩ። እዚ ኣቢናዳብ ዝበሃል ሰብኣይ ደሓን ክመጽእ እዩ፣ ሓሪቐ ስለ ዘለኹ ሕጂ ከይጸርፎ። እምበኣር ኢሉ ከምጽኦ ኣለኒ ኢሉ ምስ ተበገሰ፣ ዳዊት ክገብሮ ዝነበሮ ነገር እንተ ደኣ ነይሩ፣ ኮፍ ኢሉ ከመይ ኢሉ እዩ ዝመጽእ ኢሉ ክሓስብ ነይሩ። እዚ ታቦት ማለት ናይቲ ሰማይን ምድርን ዝፈጠረ እግዚኣብሔር ህልውና መግለጺ ስለ ዝኾነ፣ ከመይ ኢሉ ክመጽእ ዝግብኦ ዝብል ሓሳብ ምስቶም ሌዋውያን ክዘራረቡ ነይርዎም። እቲ ሌዋዊ መጽሓፍ ቅዱስ ኣይፈልጥ፣ ዳዊት ከኣ መጽሓፍ ቅዱስ ኣይፈልጥ። ጸገም እዩ። ንኹሉ ውሳኔታት ኣምልኾና፣ ብዛዕባ ኣምልኾ ብዝምልከት፣ ብፍላይ ንእግዚኣብሔር ከነምልኾ እንከሎና፣ ብፍላይ ንዓኻትኩም ነዞም መዘምራን፣ ሰበኽቲ እውን ንኹልኹም፣ ንኹላትና ዝኸውን ቃል ክነግረኩም ደስ ዝብለኒ። ኣብዚ መድረኽ ክንድይብ ከለና ክልተ ዝጻረር ዝመስል ሓሳብን ኣቲቱድን ኣረኣእያን ሒዝና ኢና ንድይብ። ኩልዋ ንፈርህ፣ ነንቀጥቅጥ፣ እቲ ሓደ ወገን ከኣ ንተብዕ። ክልቲኡ ግን ብሓንሳእ እዩ ዝመጽእ ማለት እዩ። ኣይንሃድምን ካብቲ መድረኽ። ንምንታይ? ክርስቶስ ነቲ መጋረጃ ቀዲዱ ስለ ዘእተወልና ትብዓት ኣለና። ምስኡ ድማ ቅድስና እግዚኣብሔር ስለ ንዝክር ድማ ንፈርሕ። ሬቨረንስ ማለት እዩ። ኩሉ ግዜ ጸገም ዝብገስ ካብ ርእሲ እዩ፣ ካብ መድረኽ እዩ፣ ካብ ካህናት እዩ፣ ካብ ፓስተራት እዩ፣ ካብ መራሕቲ ከምዚ ኸማይ እዩ ኩሉ እዋን። ንኣብነት ደቅኹም ሕጂ ደቀይን ደቅኹምን ንኣምላኽ ይርእይዎ እዮም ኣብ ህይወትኩም። በቲ እትጽልይዎ፣ በቲ ትሓስብዎ፣ በቲ ትዛረብዎ ኣብ ውሽጦም ስእልታት ኣቐሚጦም ኣለዉ ደቅና። ገርመኩም። ስእልታት ኣቐሚጦም ኣለዉ ኣምላኽ እንታይ ከም ዝመስል። ባዕሉ ደቅና ናብዚ ቤት እዚ ክመጹ እንከሎ፣ ብፍላይ ልቢ እንዳገበሩ ክመጹ ከለዉ፣ ክንነግሮም ዝግብኣና ኮይኑ ይስምዓኒ። ሕጂ ናብ ቸርች ኢና ንኸይድ፣ ቤተ ክርስቲያን። ሕጂ ክነምልኽ ኢና ንኸይድ። ስለዚ it's not nursery ወይ ድማ እንታይ ከም ትብሎ ኪንደርጋርተን ኣይኮነን፣ እዚ ወደይ፣ እዛ ጓለይ ኢልና ክንምህሮም ይግብኣና። ሕራይ ዳዊት መጽሓፍ ቅዱሱ ክግንጽል ኣይክእልን እዩ፣ ሌዋዊ ኣይኮነን፣ ምሕረት ክገብረሉ ሕራይ ሽግር የለን። ኣቢነዳብ ግን እቲ ሕግን ንሙሴን ክፈልጥ ዝግብኦ ሰብኣይ፣ ዳዊት መጺኻ ኣለኻ፣ ግን ከመይ ጌርና ኢና እሞ ነዚ ታቦት እዚ ክንወስዶ? ቃል ኣምላኽ ከምዚ እዩ ዝብል ክብል ኣይከኣለን። ዕውር እዩ። ብላይንድ። ሕጂ እቶም መራሕቲ ንበሃል ከምዚ ኸማይ እንተ ደኣ ዕውራት ኮይንና፣ እቲ ህዝቢ ደኣ እንታይ ኮይኑ ኣሎ እዩ እቲ ሕቶ። እቲ ሓውና ዶ ክብሎ ዋላ እንታይ ይፈልጥኒ፣ ኣብ ሓደ ዓዲ እዩ። ኣምልኾ ክመርሕ ከሎ ከምዚ ናትኩም ኣይኮነን ዝመርሕ። ከምዚ ቀደም ኪነት ትበሃል ነይሩ ዘበን ደርጊ፣ ከምኡ ገይሩ እዩ ዝመርሓና። ገለ ገለ ብል፣ በዚ ኩኑ፣ በዚ ኣጣቕዑ፣ ኣስኻ ከምዚ ኩን ገለ ይብለና። ወዲ ኣነ ሕጂ ተውረድኩ ካብዚ መድረኽ ከዓ ሽመይ ኩላ ክትለቕለቕ እያ ፌስቡክ። እንታይ እዩ ዝግበሮ? ዋላ እቲ ኣካይድኡ ድዩ፣ እቲ ኣረጋግጽኡ ድዩ፣ ኣዘራርብኡ ድዩ፣ ድፍረት ጥርዙ ዝሰሓተ ድፍረት እዩ። ክዝምር ዘሎ ደኣ እዩ ዝመስል ነይሩ እምበር ይደርፍ እዩ ነይሩ። ትፈልጡ ኢኹም ብመዝሙር ክትደርፍ ከም ትኽእል፣ ብደርፊ ከዓ ክትዝምር ትኽእል ኢኻ። ይደርፍ እዩ ነይሩ። ሕጂ ድሕሪ ገለ ዓመታት ክሰምዕ ከለኹ፣ እሱ ደኣ ኢሎም ኣበይ ከም ዝወደቐ ፈሊጠ ኣለኹ። ግብረ ሶዶማዊ ኮይኑ ተረኺቡ ማለት እዩ። ፍሉጥ እዩ እኳ ሰብ ንእግዚኣብሔር ዝፈልጦን ዘይፈልጦን ፍሉጥ እዩ። ካብ ኣካይድኡ ጀሚርካ፣ ካብ ኣዘራርብኡ ጀሚርካ ፍሉጥ እዩ። ፍርሓት የብሉን። ኣብ ዝሓደረ ሓዲሩ ክዛረብ ድላዩ ክዛረብ ቀንዩ ናብ መድረኽ ደይቡ ንክዛረብ ምንም ዓይነት ድፍረት ዘይብሉ ሰብ ኣሎ። ኣብ እንዳ ፖሊስ ሓዲሩ ንሰበይቱ ቀጥቂጥዋ ንፅባሒቱ ኣብ ፌስቡክ በሊል ይብል ዝሰብኽ በዓል ስኽኒኽን ከ ኣሜን ትብላ ኣሜን ላይክ እንዳገበራ ከዓ ህልል ብላ ኩሉ ወዲ ዘይብሎም እኮ ዓብዩ ኩሉ እዩ ተፀሊሉ ዘሎ፣ ኩሉ እዩ ተፀሊሉ ሎሚ። እንዳ ፖሊስ እኮ እዩ ሓዲሩ። ዘሕዝን እዩ። ስለዚ ነዞም ደቁ ኣይመሃሮምን፣ ኣይመሃሮምን፣ ኣይመሃሮምን። ከም ሓደ ታራ ሳንዱቕ እዮም ገይሮሞ ነቲ ታቦት። ሙሴ ከዓ ኢልዎም ድሕሪ ሕጂ እዚ ሰብ እዩ ዝስከሞ ኢሉ ነጊርዎም። እዛ ብኣብዑር ምስካም ደኣ መን እዩ ምሂርዎም እንተኢልኩምኒ ካብ ፍልስጤማውያን ዝቐድሕዋ እያ። ክዛረብ ዋላ ክገድፎ። ስለዚ ንዓና ዓለም ዋላ ሓንቲ ነገር እያ ክትምህረና ዘይግባኣ። ፍልልይ ክህልዎ ይግብኦ እዩ ኣብ መንጎ ናይ ፖለቲካ ኣኼባን ኣብ መንጎ ቤተክርስትያንን፣ ኣብ መንጎ ናይ ኮሚኒቲ ኣኼባን ኣብ መንጎናን ፍልልይ ክህሉ ኣለዎ። ፍልልይ ክህሉ ኣለዎ። ኣብኡ ድላዮም እዮም ዝዛረቡ፣ ዝመፀሎም እዮም ዝዛረቡ። ኖ ፕሮብለም። ኣብ ቤተክርስትያን ምስ መፃና ግና ገና ኣብቲ ኣፍ ደገ ክንኣቱ ከለና ኣብ ህልውና ኣምላኽ እዩ ዘለኹ እሞ ሕጂ እግዚኣብሔር ከናፍረይ ሓሉ፣ ኣዒንተይ ሓሉ፣ ልበይ ሓሉ፣ ከይደፍረካ እናበልካ ኢኻ ትኣቱ። ትፈርህ ማለት እዩ። ኣብዑር ምፃር ካብ ግብፃውያን ዘምፅዎ ባህሊ እዩ። ፍልስጤማውያን ማለት እዩ። እቲ ዳጎን ናቶም ኣፍ ኣለዎ ኣይዛረብ፣ ዓይኒ ኣለዎ ኣይርኢ፣ እዝኒ ኣለዎ ኣይሰምዕ። ሓደ እውን ኣብ ቅድሚ ታቦት ኣምላኽ ክልተ መዓልቲ ዝወደቐ እዩ። ምንም በሃም እዩ። ኣብዑር ተተሰከምዎ ይግድስን እዩ። ብዕራይ ማለት ክቱር ስምዒታዊ ኣእምሮ ዘይብሉ ማለት እዩ። ብሓፂሩ ብዕራይ ማለት ዝፋንን ማለት እዩ። ንሕና እኳ እቶም ፓስተራት ዘለና ኣብዚ ቤተ ክርስቲያን ነብዑር ከይንቐብኦም ክንፈርህ ግባኣና። ንምንታይ ክፋንኑ ክእሉ እዮም ገሊና ከምዚ ከማይ ተኾንኩም ብስምዒት ህልም ከብሉኻ ክእል እዩ ኢሉና ሓደ ሓውና። በቃ ራእይ ርእየ ኣለኹ ብዛዕባ ኤርትራ ኢሉና። ኣነ ከዓ ኤርትራ እንተኢሎም እዛ ልበይ መሰስዕ ትብል። በቃ እንታይ ደኣ ርእየካ? እንታይ ደኣ ርኢኻ? እንታይ ኻ በጃኻ ዝረኣኻዮ እስከ ንገረና። ተኣከቡ ተኣከቡ ኢሉና። ንሕና ከዓ ተኣኪብና ኣሎ። ድሓር ኣብ መንጎ ከዓ እንታይ ይብል? ክራቫታ ግን ክትገብሩ ኣለክዎ። ክራቫታ ናይ ምንታይ ክራቫታ እንታይ ኣምፅኦ? ጁባ ከዓ ባትላ ከዓ ፀሊም ዶ ፃዕዳ ክትክደንዎ እንታይ ኣምፅኦ? ወይ ጉድ! ብሽዑ ምስ ኣተና ኣብቲ ጉባኤ ከዓ ብባንዴራና ከዓ ሂቡና ናይ ኤርትራ ባንዴራ። በል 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 ኣንበልብሎ በል በል በል። ወይ ጉድ! ኣንበልቢልና ኣንበልቢልና። በልከ እሞ እንታይ በለ ተበልናዮ፣ ሓንቲ ዕምበባ ክትወፅእ ከላ ካብ በጃኻ ኣነ ክንደይ ዕምበባ ርኢ መዓልቲ ካልእ ተዛረበ እምበር ዕምበባ ክትወፅእ ሕጂ ኣብ ኤርትራ ዕምበባ ኮይኑ እዩ ኢልዎን። ነዘን ኣዋልድ ኣንስትና ከዓ ኩለን ተቆኒነን እየን። እሰን ከዓ ዕልልልል ነዛ ገዛ ክልተ ገይረና። እሞ ኣነ እየ ጠፊኤ ዘለኹ ኢለ ተናሲሐ። እግዚኣብሔር እዚ ኩሉ እንዳዓለለ ደኣ ኣነ ዘይዕልል ኣነ ዘይዕልል ኢለ። ስምዒታውነት በቃ ጥርዙ ዝሰዓተ ስምዒታውነት፣ ብመንፈስ ኣምላኽ ዘይኮነ ብንስሓ ዘይጅመር ጉባኤ ክፍትሑ እዮም። በቃ ሕጂ ራህዋ ክኸውን እዩ። ዕልል ኣብለን ሰን ከዓ ዕልልልልል ነዛ ገዛ ክልተ ገይረና ይረኣየክን ዘሎ ኣስመራ ክንኣቱ ከለና ኣብ ኮምብሽታቶ ገለ መይደበሊ ከምኡ ነቢያት ከምኡ ትፈቱ ኢኻ። ከምኡታት ንስኻ ከዓ ኣንስቲ ብፍላይ ባንዴራ ተጠቕሊሉ ብፍላይ ሓደ ዝንበሎ ሓቀይ ከይሰምዓኒ ጥራሕ ባንዴራ ይጥቕለል እሞ ኣብ ፌስቡክ ሕጂ ከምዚ ክኸውን እዩ ዕለት ክንዲዚ ኦክቶበር ዶ ኢሳያስ ከዓ ክወርድ እዩ ዶ ኣነ ግርም ብለኒ። ቲኔጀር እኮ እዩ። ድሓር እዚ ኩሉ ህዝቢ እዩ ላይክ ዶ ገለ መለ ገብሮ። ወይ ጉድ። ብዝኾነ ኣብ ከምኡ ዓይነት ዘመን ኢና በፂሕና ዘለና። ዘይሰምዑ ከም ዝሰምዑ ኮይኖም ዝዛረቡ፣ ንእግዚኣብሔር ዘይርእይዎ ዘይፈልጥዎ ሰባት ከም ዝፈልጥዎ ኮይኖም ዝዛረቡ ሰባት ኣለዉ። ኣካይድኦም ልክዕ ከም ናይ ፍልስጤማውያን። ሕጂ ክልቲኦም ደቁ ኸዓ በቃ ባይብል የለን፣ ፍልጠት የለን፣ ቀዲሖም እንዲዮም። ቀዲሖም እኮ እዮም። ቀዲሖም እዮም፣ ካብቶም ጎረባብቶም ቀዲሖም እዮም። በቃ ተባሂሉ ሆኖ በል ተባሂሉ ህዝቢ ኩሉ ሒዙ እዩ። ሆ ሆ ሆ ሆ። ወለ ናብቲ ወዲ ክመልሰኩም። ሽዑ እታ ፊልም ኣይተወደአትን። ድሓር ኦኬ እሞ ከመይ ኮይኑ ተባሂሉ እቲ ጉባኤ ምስ ተወደአ ዝሕልሕል እናበለኒ ኣቲ መንፈስ ኣምላኽ ድዩ ስምዒት ድዩ እዛ ሲንቲሳይዘር ድያ እንታይ ይፍለጠካ እዩ። ክትወፅእ ከለኻ ዝሕልሕልሕልሕ ይብለካ። ሽዑ ድሕሪ ክንደይ ኣብ ወርሒ ድዩ ላምፓዱዛ ክንደይ ህዝቢ ሃሊቑ ማለት እዩ። ግን ገርመኩም ደፊረ ሽዑ ደብዳቤ ፅሒፈሉ። ስኻ ኢለዮ ተናሳሕ ኢለ። ድምፂ ኣምላኽ ኣይሰማዕካን። ሃለውለው ኢኻ ትብል፣ ስምዒታዊ ኢኻ ኢለ። ከምኡ ዓይነት ዘመን ዝመፀሉ ዘመን እዩ። በቃ ይኸዱ፣ እቲ ህዝቢ ከዓ ሆ ብል ማለት እዩ። ሓደ ሰብ ግንፅል ኣቢሉስ ኣንታ ኣብ ዘለዋውያን ሲ ከምዚኣ ትብል ኣላ፣ ኣብ ዕሩር ዘይኮነስ ኣብ ሰብ ይግበር ዝብል የልቦን። ዓቢዱ እንዲ ኩሉ ሰብ። ሰብ እንድሕር ኣብ ስምዒት ኣትዩ ከዓ ድላይካ ኢኻ ትግብሮ። ሃገር ተተባሂሉ ከምዚ ከማይ ትኾንኩም ኣብ ገለ ኢና ንኸውን። በቃ ኩላትና ኣብ ገለ ኢና ንስራሕ፣ ኣብ ገለ ዓለም ኢና ንኣቱ። ስምዒትና ክቕስቅሶ ዝግብኦ፣ ውሽጥና ከም ብዐድዩ ከሐጉሶ ዝግብኦ፣ ጥርዚ ከስሕተና ዝግብኦ ናይ ወንጌል ጉዳይ ጥራይ። ብሩኻት፣ ናይ ወንጌል ጉዳይ ጥራይ። ሃገርካ ኣይትፍቶ ይበልኩን ኣነ። እሱ ግን እቲ ልዕሊ ኩሉ እቲ ንዕላማ ኣምላኽ፣ ናይ እግዚኣብሔር ዕላማ ስለ ዘይተፈጸመ ኢና ክንጉህ ዝግባኣና። ብዝኾነ ዳዊት ምስኣቶም ይዘልልን ይስዕስዕን እዩ ዘሎ ማለት እዩ። ተዛሪበ ኣለኹ። እቲ ምስዕሳዕን ምዝላልን ኣይኮነን ዘሎ ጸገም። ግን ክዘልልን ክስዕስዕን ከለኻስ እናስተውዓልካ ደኣ ዝለል እዩ ዝብል ዘሎ። ኣብ መንጎ ስምዒትን ኣብ መንጎ መንፈስ ኣምላኽን ኣዝዩ ረቂቕ ፍልልይ እዩ ዘሎ። ንእሽተይ እያ ትፈላለዩ። ኢንፋክት ብስምዒት ክትከውን ከለኻ ከምዚ ይንሽጠካ እዩ፣ በቃ ከምዚ ገለ ይገብረካ እዩ። ዝረኣኻ እውን ክመስለካ ይኽእል እዩ። ዝኾነ እቲ መንፈስ እግዚኣብሔር እቲ ናቱ ሳዕቤን እዩ፣ እቲ ናቱ ኢፌክት እዩ። ኣብ መወዳእትኡ ኣብ ስምዒት ዲና ውዒልና ሎማዓንቲ ኣብዚ ጉባኤ እዚ ወይስ መንፈስ እግዚኣብሔር ነይሩ? መወዳእትኡ እዩ ዝፍለጥ ምስ ወፃና ካብዚ። ከምታ ዝመፃና እያ እንተ ደኣ ንምለስ ኣለና፣ ኣበይ ኢና ፀኒሕና? ፍርሃት ኣምላኽ ወሲኽና እንድሕር ወፂና ግን፣ ገለ ዝለመረና ስእሊ ተራጊፉ እንድሕር ወፂልና ግን፣ ሰብኣይን ሰበይትን እናተቋየቑና መፂና ኣብዚ ምስ ኣተና ግን ናይ ንስሓ መንፈስ ወሪድና ብዕርቂ ክንመለስ እንከለና ግን ኣምላኽ ኣብ መንጎና ነይሩ ማለት እዩ። እዛ መንግስቲ ብምውዳቕ እትጅምር መንግስቲ እያ። እዛ መንግስቲ እዚኣ ራዕ ኢልካ ትወድቕ እሞ መንፈስ ኣምላኽ ሓፍ ዘብለካ መንግስቲ እያ። ለዋጢት መንግስቲ እያ ግን ምንም ጥርጥር ዘይብሉ ለዋጢት መንግስቲ እያ። ኣስተውዓልዎ። እቲ ባህሊ፣ እቲ ገለ ነቲ ቃል እግዚኣብሔር ኣምላኽ ከም ደበና ኮይኑ ጣቓ ኮይኑ ስለ ዝሸፈኖም ዝፈልጥ የልቦን፣ ዘስተውዕል የልቦን። እቲ ዝንበ ኣነ እውን ክሰብከልካ ኣለኹ ሎማዓንቲ። እቲ ኣነ እውን ዝሰብከልኩም ስብከት ብምሉኡ ክቡራት ኣሕዋተይን ኣሓተይን ብምሉኡ ኣብ ገዛ ከድካ ክትፍትሾ ከድልየካ እዩ። ሓቁ ድዩ ሰብኣይ? ሓቁ ድዩ ቃል እግዚኣብሔር ክዛረብ ዝወዓለ ኢልካ ናይ ምፍታሽ ተኽእሎ ሓላፍነት ኣለካ። ሽዑ ቁፅሪ 5 ብዘላ ቤት እስራኤል፣ ፅቡቕ ዶ ኣለኹ? ብዘላ እንታይ? ኩሉ ብበገና፣ ብመሰንቆ፣ ብኸበሮ፣ ብቃፅላት፣ ብፀናፅል ይፃወቱ ነበሩ ኢሉ። ያ። ከምዚ ክርስትና ከም ዝመስለኒ ናይ ሚዛን ሃይማኖት እዩ። ክንጉህ እውን ክፍቀድና ግቡእ እዩ። ጉባኤ ክንበኪ ገጽ እግዚኣብሔር ክንደሊ። እቲ ሚዛን ዘይመሓዝና ሓደ ሓደ ግዜ ናብ ዘይኮነ ነገር ይወስደካ። ሓደ ፓስተር ነግረኒ፣ እዚ ሓደ ካብቶም ኣባላቱ ሓደ ንግሆ ክረኽበካ ደልየ ኣለኹ ፓስተር ኢልዎ ማለት እዩ። እዚ ዓርከይ ፓስተር ከዓ ሕራይ ኢልዎ መፂኡ። ዝወዲ ኣገልጋላይ እዩ፣ እቲ ወዲ ረኺብዎ ኣብቲ ኦፊስ ተራኺቦም ማለት እዩ። ኢልዎ ፓስተር ፀገም ተረኺባ ኣላ ኢልዎ። እንታይ ኢልዎ? ተመርዒ ትፈልጥ ኢኻ ወ ግን ምጀካ ካልእ ሰበይቲ ከዓ ሲ ጀማሚረ ኣለኹ እሞ በቃ ይቕረ ክትብለለይ ዶ ገለ መለ ኢልዎ። እሺ ክብሎ ከለኹ ግን ብጣዕሚ ሪላክስ ኮይኑ ይዛረብ ትወዲ ኢልዎ። ከምዚ በቃ ፍሽኽ እናበለ ገለ ይዛረብ። ሕጂ ኣነ ከዓ ከምዚ ወድኻ ሞይቱ ዝተባህለ ኢሉ ብጓይ ሕርር ኢለ እየ ዘለኹ ኢሉ። በል ንጸሊ ኢሉ፣ ደሓን፣ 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 ሕጂ ግን ኣምልኾ ስለ ዝተጀመረ ኢሉ ዳርጋ ተጓይዩ ናብቲ ጉባኤ መጺኡ ኢሉ። ኣነ ደ ዘሜ ንሱ እዩ። እንታይ ዘመን ኢና በፂሕና? ኣነ ደ ዘሜ ንሱ እንዳበልኩ ኢሉ መፂአ። ሕጂ ኣብቲ ቅድሚት ኮፍ ኢለስ ሕርር እንደ ኢለ ኢሉ ከምዚ እንዳልኩ ከለኹስ ኣብቲ ቅድመይሲ ከምዚ ዝላ ነገር ዘሎ መሲሉስ ቁልሕ ተበልኩስ ኣብቲ ቅድመይ መፂኡስ ይዘልል ኢሉ ዝወዲ። ዓይነይ ድዩ እሱ ኢለ። እሱ እዩ። እሱ እዩ። እሱ እዩ። እሱ ይብለኩም ኣለኹ። እዚ ልቢ ዘለና ብዙሕ ግዜ ማለት ሓጢኣት እንድሕር ዘየጉየካ ኮይኑ፣ ተቓላጢፍካ ሓጎስ ትደሊ ተኾንካ፣ ምረት ናይቲ በደል ኣይተረዳእካን ዘሎ። ተረዳእካ። ብዝኾነ ቁፅሪ 6 ናብ ናኮን ምስ መፁ እቶም ኣብዑር ፋነኑ ኢሉ። ከመይ ዘይፋነኑ? ንዕኦም መሲሎም ጣቕዒትን ገለመለን መሳኪን። መሳኪን ንዕኦም መሲሎም እዩ። እዚ ኩሉ ዝጣቓዕ ዘሎ፣ እዚ ኩሉ ገለ ንዕኦም መሲሎም እዩ። ኣያስዮም። እታ መንግስቲ ክንዛረቦ ከም ዝቐንና ብዛዕባና ኣይኮነትን ብሩኻት። እታ መንግስቲ ንርእስኻ ኣጽሊኣ ንክርስቶስ ኩሉ ግዜ ኣብ ቅድሜኻ ትስእለልካ መንግስቲ እያ። እቲኣ መንግስቲ ናትካ ባህታ ዘይኮነስ ባህታ ናይ ኣምላኽ ክትደሊ ተግብረካ መንግስቲ እያ። ብዛዕባኻ ኣይኮነን፣ ብዛዕባይ እውን ኣይኮነን። It's about Jesus, the crucified Jesus. ሰማይ ኩሉ ይጥምተሉ። ኩሎም መላእኽቲ፣ 24 ሽማግሌ፣ ኣርባዕተ እንስሳ፣ እቶም ዝበለጹ ሱራፌልን ኪሩቤልን ብምልኦም ተኣኪቦም ንስኻ እናበሉ ይውድስዎ። ነፍሲ ወከፍ ርእሱ ዝረስዑ ንስኻ ኢኻ ናይ ምዃንና ምኽንያት፣ ናይ ምብጃውና ምኽንያት፣ ናይ ምእካብና ምኽንያት፣ ክብሪ ናይ ምውሳድና ምኽንያት ንሕና ዘይኮንናስ ንስኻ ኢኻ። ደምካ ስለ ዘፍሰስካ፣ ህልውናኻ ስለ ዝረሳዕካ፣ ንርእስኻ ንሞት ኣሕሊፍካ ስለ ዝሃብካ፣ ንሕና ሓጢኣተኛታት ክነስና ንስኻ ግን ርእስኻ ስለ ዝሃብካ ብቑዕ ኢኻ እናበሉ ዝዝምሩላ መንግስቲ እያ። እትዝመረላ መንግስቲ እያ። እቲኦም ኪሩቤል ብክልተ ገጾም ከዓ ገጾም ይሽፍኑ ነበሩ ኢሉ። ከመይ ዘይሽፍኑ ዳ? ከመይ ዳ ዘይሽፍኑ? ኩሉ ኣቓልቦ ናብቲ ገንሸል ክኸውን እዩ ዝድለ። ኩሉ ኣቓልቦ ናብቲ ዝተሓርደ ገንሸል እዩ ክኸውን ዝግብኦ። ዋላ ሓደ ካብ መንጎና ዝተቐበ ዋላ ይቀባእ እቲ ኣቴንሽን ክወስድ ኣይግብኦን እዩ። እቲ ክብሪ ክወስድ ዝግብኦ ኢየሱስ በይኑ ጥራይ። መልኣኽ ይኹን ካልእ ፍጥረት ይኹን ኪሩቤል ይኹን ሱራፌል ይኹን ኣርባዕተ እንስሳ ይኹኑ ብዘየገድስ ኣምላኽ ተዛሪቡ ኣሎ። ክብረይ ንኻልእ ኣነ ኣይህብን እየ ኢሉ። ኣይህብን እየ ንኻልእ በቃ። ኣብዚ እንእከብ ሰባት ደሊና ኣይኮናን ንመጽእ፣ ወይ ዘማራይ ወይ ሰባኻይ ክንርኢ ኮና ንመጽእ። እንታይ ክትገብሩ ክትርኢ መጻእኹም? ንክርስቶስ ኣርእየና በቃ። ዮሃንስ መጥምቅ ንክርስቶስ ኣርእየና፣ ነቢያት ኩሎም ንክርስቶስ ኣርእየና ዝብሉላ መንግስቲ እያ። ናይዚ ኩሉ ሓላፍነት መን እዩ? ዳዊት። ከምዚ እተን ደቀይ ክዛረባ መዓት እንድየን። ኣብቲ ገዛይ ሓደ ፕሮብለም ተፈጢሩ፣ እቶም ቆልዑ ንእሽተይ እያ፣ ማይነር እያ እታ ፕሮብለም፣ ግን እታ ረቤካ ትብል ጓለይ ኢላትኒ፣ ዳድ ኢላትኒ፣ "ንስኻ ፈቐዶ ህዝቢ ተገልግል ትነብር፣ ኣብ ገዛኻ ዝኸውን ግን ዘይትፈልጥሲ፣ how is it?" ኢላትኒ። "እዝጊ ፍለጠኪ። ካልእሲ፣ ኣብ ካልእ እኳ ተዘይነገስኩስ ኣብታ ገዛይ ክነግስ ይግብኣኒ። እንታይ ይኸውን ከም ዘሎስ ክፈልጥ ይግብኣኒ። ተኸሳሳይ እቲ ሰብኣይ እዩ። ተኸሳሳይ እቲ ቆልዓ ኣይኮነን። ተኸሳሳይ ዳዊት እዩ። እቲ መራሒ እሱ እንድዩ ጀሚርዋ እታ ኩነታት። ደቅና ስድታት እንተኾኑ ወይ ዘየስተውዕሉ እንተኾኑ ወይ ገለ እንተኾኑ ምናልባሽ ዶ ኢልና ርእስና ክንጥርጥር የድሊ። እቲ ናይ ደቅና ናትና ነጸብራቕ ስለ ዝኾኑ። ብዝኾነ ዑዛ ስዲ ወዲ ስዲ፣ ብጣዕሚ ስዲ። ከም ሓደ ሳንዱቕ እዩ ዝሪኦ። ንገሊኡ ንቸርች ምምጻእን ናብ ካልእ ምኻድን ክልቲኡ ሓደ፣ ምንም ዋላ ሓንቲ ለውጢ ይምጽኣሉ። ሕልንኡ ከቕስን እዩ ቸርች ዝመጽእ፣ ዋላ ሓንቲ ይመስሎ። ድላዩ ይዛረብ፣ ገሊኡ ከምዚ ከማይ ተኾይኑ ድላዩ ሓስብ፣ ድላዩ ከም ድላዩ ዝኾነ ሰብ ኣሎ። ኣብ ብዙሕ ነገር እግዚኣብሔር ይዕገስ እኳ እንተኾነ፣ ክዕገሰሉ ዘይክእል ነገራት ግን ኣሎ እዩ። ታቦቱ ኸዓ እዚኣ ሎማዓንቲ እዚኣ ማለት እዩ። ነብሰ ሰብ እሞ ብሉይ ኪዳን ኢኻ ትስብኽ ዘሎ፣ ሓድሽ ኪዳን እንደ የለካን። ገሊኦም ደኺሞም፣ ገሊኦም ሓሚሞም፣ ገሊኦም ከዓ ሞይቶም ኢሉ። ጽቡቕ ገይሩ እቲ ፓስተር ክልቲኦም ተዛሪቦምና ሎሚ፣ ተጠንቀቑ እናበሉ። ንጠንቀቕ እወ፣ ንሕጎስ ንጠንቀቕ ከዓ። ኢዱ ሕጂ ይኮነን ተጋግዩ፣ ሕጂ ይኮነ ሎማዓንቲ ይኮነን ተጋግዩ፣ ዑዛ ትማሊ እዩ ተጋግዩ። ትማሊ እዩ ክፍትሽ ነይርዎ። ትማሊ እዩ ነገራት ቸክ ክገብር ነይርዎ። ሒዝዎ ከም ሓደ ታራ ሳንዱቕ ርእይዎ። ከም ሓደ ታራ ሳንዱቕ ስለ ዝረኣዮ እግዚኣብሔር ድማ ኣውቶማቲክ ቀዚፍዎ። ከም ሓወልቲ ሕጂ ይዛረበና ኣሎ ዑዛ። ዑዛ ከም ሓወልቲ ንነፍሲ ወከፍና ይዛረበና ኣሎ። ኣይትድፈሩ ይብለና። ሰበይቲ ንሰብኣይካ ኣይትድፈርዮ። ንስኻ እውን ንፓስተርካ ኣይትድፈሮ። ንሓለቓኻ እውን ኣይትድፈሮ። ልዕሊ ኩሉ ንቤት እግዚኣብሔር ኣይትድፈሮ ማለት እዩ። ደፋር እዩ ሰብኣይ። ፍርሃት እግዚኣብሔር ኣብ ውሽጡ የብሉን። ንኣምላኽ ዘይፈልጦ ሰብ እዩ። ኣብ ቅድሚ እግዚኣብሔር ዘይርዕድን ዘይፈርህን እዩ። ሙሴ ባዕሉ ከይተረፈ እፈርህን ርዕድን ኣለኹ ኢሉ። በቃ ርዒዱ። ንኣምላኽ ከም ዘይፈልጦ ገሊኡ ሰብ ፍሉጥ እዩ። ትብዓቱ ጥርዚ ዝሰሓተ ትብዓት ኣለዎ ገሊኡ ሰብ ክዛረብ ከሎ። ምዩቕ ከማና ይብለኒ። ተንኪፍዎ። እሸንኳይ ክትንክፎ ኣብ ቅድሚኡ እናመፀ ክሰግድ፣ ኣብ ቅድሚኡ እናመፀ እናረዓደን እናተንቀጥቀጠን ኣብ ቅድሚ እቲ ታቦት ክቐርብ ዝግብኦ ሰብኣይ እዩ። ግን ከምኡ ክገብር ኣይከኣለን፣ የብሉን። ካበይ ከምፆ? እቲ ፍርሃት እግዚኣብሔር እነጥርዮ ነገር ኮይኑ ይስምዓኒ። ካብ መጀመርትኡ እነጥርዮ ነገር እዩ። ካብ መጀመሪኡ ንእግዚኣብሔር እናፈራህናዮ፣ መንፈሱ ከይነጉሂ ለይትን መዓልትን እናሓሰብና ልብና ከይኣመንና እንጓዓዞ ጉዕዞ እዩ። እተጥርዮ ነገር እዩ። ብሓንሳእ ኣይመፀልካን እዩ። ክትጽሊ ከለኻ ተንቀጥቅጥን ትፈርህን ትርዕድ፣ ውሽጥኻ ኣብራኽካ ይጣበቕ፣ ክልቲኡ ትርዕድ ማለት እዩ። ኣብ ቅድሚ እግዚኣብሔር ኢኻ ቀሪብካ ዘለኻ። ሽም የሱስ ባዕሉ ክትሰምዮ ከለኻ እናፈራህካ ኢኻ ትሰምዮ። ንእግዚኣብሔር ከም ዓርኩ ገይሩ ዝዛረብ ህዝቢ ብዙሕ እዩ። ስለ ዘይፈልጦ እኮ እዩ። 10 ግዜ እግዚኣብሔር ዝብሉ ሰባት ኣለዉ። ኣብ ኩሉ ኢኻ ዝኣቱ። ከምዚ ሓንቲ መሓዛና ዝገበረቶ መተዓብይተይ ነይራ። ለንደን ምስ ኣተና ትብለና፣ በቃ ስስስስስስስ ኢላ ኣብ መድረኽ መፅያ ማለት ትርእየኒ ትህሉ እያ ኣብ ቴሌቪዥን። ስስስስስስስ ምግላፅ ኣለኒ ኢላ ማለት እዩ ደይባ። ሕጂ ኣነ ከዓ ፈቱ ምግላፅን ትንቢትን ኩላትና ከምዚ ኢላ ንሰምዓ። ድሓር እንታይ ከም ዝነበረ እቲ ሜሴጅ ኣይዝክሮን፣ ግን እትብል ኣነ ዋላ ሱፐር ማርኬት ክኸይድ ከለኹስ ብምርሒት መንፈስ ቅዱስ እየ ዝኸይድ ኢላ። ኢላ ሽዑ ኣነ ወይ ኣነ ወይ ሱፐር ማርኬት ምርሒት ዶ ኣብ ህይወተይ ኣለኒ ኢለ ሓፊረ መቸም ኣነ። ዋላ ንሱፐር ማርኬት ክኸይድ ከለኹ እቲ መንፈስ እናደረኸኒ እዩ ዝኸይድ። በጃኻ ግደፈኒ፣ እዚ ይኮነ ኣጉል መንፈሳውነት። ዋላ ንሱፐር ማርኬት ዋላ ነታ ስቃጥላ ከልዕላ ከለኹ ከማን ነታ ቲዩናሲ እቲ መንፈስ ነታ ኢደ ከምዚ ገይሩ ድፍእ ብላ እሞ ሽዑ ኣውርድ። ይገርም እዩ። እወይ መንፈስ ኣምላኽ ወሪድዎ፣ ወሪድዎ። ብዛዕባ ስቃጥለያ እያ ተገዲሱ። ኣብ ዘይከውን እዩ ዝኣቱ። መቸም ኣብ ነገር እንዲኹም ክትኣትዉኒ። ሓደ ኸዓ ርእዮ፣ ርእዮ ሲ ታኒካ ጥራሕ እቲ ኩሉ ታኒካታት ተኸዲኑስ እግዚኣብሔር እንታይ ደኣ እዩ ዝርኢ ዘለኹ ኢለ። ታኒካ እዩ ሰባኻ እዩ ዝትፈልጦ ዲኻ? ታኒካ እዩ። ወይ ጉድ። ኖ ሳብስታንስ፣ ሳብስታንስ የብሉን ሰባኻይ። ንክብሪ እግዚኣብሔር ኣይርእየካን፣ ንኣምላኽ ኣይፍልጠካን እዩ። በቃ ብሃሌሉያን ብኣሜንን ልብኻ ትፈኣልካ። You don't have the sense of God። ንኣምላኽ ከይረኣየካ ይሓልፍ። በቃ እንታይ ኣይፈልጦን ንእግዚኣብሔር። ውሻጠ የብሉን። ማዕጾ ዓጽዩ ኣይልምንን እዩ። ኣብ መሬት እናንገርገረ ኣይበክን እዩ። He doesn't know God። ኢሎምዎ ኢሉ እዩ ዝዛረብ። ታኒካ በልዎ እያ ተባሂሉ እዩ። ሃሎ ብልሹ ሰዓት ወስኹለይ። ኣይንውስኸልካ ኢና፣ ቀልጢፍካ ውረድ፣ ቅጭ ኣይተምፀለይ ይብልሹ። ሰዓት ወስኹለይ፣ እቲ መንፈስ ከዓ መንፈስ ኣይደረኸካ፣ ገለ ይደረኸካ፣ ባዕልኻ ኻ ብሉ፣ እቲ ውሽጢ ኮይነ ባዕልኻ ኻ። Anyway፣ ኩራ እግዚኣብሔር ግና ኣብ ዑዛ ነደደ ኢሉ። ይገርም እዩ። ሕጂ ኩልኹም ኣውሮጳውያን እምበ ኣሜሪካውያን ክዞም ሰብ ምዕራብ ሂዩማን ሰንተርድ እንዲና። ዋ፣ ኣነ ኢለ ንሓንቲ ሓብትና ቅድሚ 30 ዓመት ኣቢሉ ክትምህረና ከላ፣ ዋ፣ እግዚኣብሔር ደኣ ክንደይ ይጭክን እዩ ጓለይ፣ ኣንቲ ክንደይ ይጭክን እዩ። እናገልገሎ ከሎስ ቀቲልዎ ኢለ በቃ ኣብ ቅድሚ እግዚኣብሔር ሰብ ኮሚ። It's not God oriented ኣይኮናን ኩላትና። ቀዚፍዎ ስለ ድፍረቱ ኢሉ። No reverence የብሉ። ሬቨረንስ የለን። እሞ ዝገርመኒ፣ ኣነ ምናልባሽ ዳንኤል ተስፋይ እንዲና ካብ ከኒሻ ዝመጻና እምበር ካብ ኦርቶዶክስ ኢኹም መጺኹም ኩልኹም 99.9። ኣብ ኦርቶዶክስ ከዓ ፍርሃት ኣምላኽ ተምሂሮም እዮም ዝሰድኹም። ድሓር ኣብዚ ምስ መጻና ግን I don't know እንታይ ከም ንኾን ኣይፈልጥኒ። ናብ ጴንጤ ምስ ኣተና እንታይ እዩ ተረኺቡ እንድዒ? ሓንቲ ኦርቶዶክስ ሓብትና ኣብ ነፋሪት ረኺበን ንዕል ኣይፈለጣንን ፓስተር ምዃነይ ምስ ኣዕለልና ንዕልል ንዕልል ዓባይ ሰበይቲ እየን። ድሓር ኣዕሊለየን ገለ እንታይ ደኣ ትሰርሕ ፓስተር እየ ኢለን። እንታይ ማለት እዩ ዝወደይ ፓስተር? ፓስተር ዳ ቀሺ ናይ ከኒሻ እዋይ ኣንቱም ኣበይ ቀሺ ኣንቱም ኣበይ ደፊረኩም ደፊረኩም። ትበል እዚ እኮ ጸገም እዩ ኮይኑ ዘሎ። ዝገርም እዩ። ኩላትና ሓደ ኣይኮናን። ኩሉ ሓደ ኣይኮነን ብለካ ኣለኹ። ሬቨረንስ፣ ሬቨረንስ። እግዚኣብሔር ኣብኡ ሰይርዎ። ዳዊት ድማ በዚኣ ሓሪሩ። በቃ ውሽጡ ኣብ ልዕሊ ኣምላኽ እኮ እዩ ሓሪሩ። ከምዚ እናገላገለካ፣ ከምዚ እናገበረስ ክትቀትሎ እኮ እዩ ዝብሉ ዘሎ። ዳዊት ንኣምላኽ ኣይፈለጥካዮን። ኣይፈለጥካዮን ንኣምላኽ። ኣምላኽ ናብ ሲኦል ከም ዝድርቢ ዳርጋ ሎሚ ኣይስበኽን እዩ። ዋላ ኣብ ናይ ሓበሻ ቤተክርስትያን ኣይስበኽን እዩ። ኩላትና ክንድሕን እዩ እቲ መወዳእታ ዝዛረብ። ኣውሮጳውያን ከምኡ እዮም ዝብሉ። ሕጂ ሓደ ኢሉ ናይቶም ናይ ዓድና ኣንግሊካን ቸርች ዝበሃሉ፣ ሓደ ካብቲ ናይ ኣንግሊካን ቸርች ትዳኸመሉ ዘላ ምኽንያት እቶም ካህናት ብዛዕባ ሲኦል ምዝራብ ገዲፍዎም ኢሎም። ብዛዕባ መንግስቲ ኣምላኽ ጥራሕ እዮም ዝዛረቡ። ማዕሪኡ ኢና ክንዛረብ ዝግባእ። ከም ዝቐዝፍ ከማን፣ ከም ዘድሕን ጥራሕ ዘይኮነስ፣ ከም ዝቐዝፍ፣ ከም ዝቃጻዕ እግዚኣብሔር ሰብ ክርድኦ ይግባእ። ጴሬዝ ዑዛ ተሰምያ ማለት እዩ። ኩሉ ሰብ ጠጠው ኢሉ ብሓንሳብ፣ ኩሉ ጸጥ ኢሉ ብሓንሳብ። ርእስና ክንፍትሽ ከድልየና እዩ። ርእስና ክንፍትሽ ቃል እግዚኣብሔር ይነግረና ኣብዚ ቦታ እዚ። ዳዊት ለባም እንድዩ። ከመይ ገይሩ እዚ ታቦት እቲ ዝገርመኒ ንገሊኡ ይቐዝፎ፣ ንገሊኡ ይባርኾ፣ ንገሊኡ የጉህዮ። ማሻላ ኣላባሽታር። የሱስ ኩሉ ግዜ ከምኡ እዩ። ከምኡ እዩ ኩሉ ግዜ። ነቶም እዚ ዖቤድ ኤዶም ዝበሃል ሰብኣይ ንዑዛ ዝቐተለስ ንዕኡ ግን ህይወት ኮይንዎ። ሬቨረንስ ኣለዎ። ናይ ክብሪ ነገር ዝርድኦ ሰብ እዩ። ስለዚ ባሪኽዎ ነዚ። ንምንታይ? ኣታሕዛ ይኽእል እዩ። ኣካይድኡ ዘጸበቐ ሰብኣይ እዩ። ብምስትውዓል ዝኣቱን ዝወፅን ሰብኣይ እዩ። ስለዚ ድማ ኣብ መወዳእትኡ ነዚ ቀቲልዎስ ነዚ ግና ኸዓ ባሪኽዎ። ካብ ኣተሓሕዛኻ፣ ካብ ኣተሓሕዛኻ ይብለካ ኣለኹ። ሽዑ ኢሉ፣ ደሓን ደ ሰዓት ኣለኒ። ሽዑ ኢሉ፣ ንምንታይ ካብ ጉዕዞ ዘይፈተወ? ሓደገኛ እዩ። ስምዑኒ እንዶ ክነግረኩም ብሩኻት፣ ካባይ ጀሚረ ነፍሰይ እውን ኣብኡ እየ ዝኣትዋ ኣነ። ኣብ ቀረባ ኣምላኽ ምንባር ከምዚ ቀሊል ዝመስለኩም ሰባት፣ ዝመስለና ሰባት ኣለና። ኣብ ጥቓ ኣምላኽ ተኾይነስ ብሰላም ክነብር እየ። ወይ ጉድ! ኣብ ጥቓ የሱስ ዝነበሩ ሰባት ኩሎም ጸጉሮም እንዳደረዘ ዝባረኾም ዝመስለኩም ሰባት እውን ትህሉ ኢኹም። ፊልም እንዳረኣዩና እንድዮም ጸገም እንዲ ተረኺቡ። እቶም 12 እኮ ተካል ናብራ እኮ እዮም ዝነብሩ ነይሮም። ኣንተ ወይ ደኣ ብዛዕባ እንታይ ኢኹም ትዘራረቡ ነይርኩም? ኣይነበረን እኳ ምሶም። እዋ። ኣንተ ወይስ ብዛዕባ እንታይ ኢኹም ትዘራረቡ ነይርኩም? ቀረባ ኣምላኽ ምዃን ማለት እንታይ ማለት እዩ? እናፈራህካ ኢኻ ዝነብር። ከምዚ እስራኤል ንግሆ ትሓጥእ፣ ፋዱስ ትሓጥእ፣ ምሸት ትሓጥእ፣ ዋላ ሓንቲ ዘይብሎም። ኣነ እኮ ናይ ኣምላኽ ነገር ገርመኒ። ምንም ዘይብሎም። ሙሴ ኸዓ ሓንቲ መዓልቲ ክልተ ሳዕ ስለ ዝሃረማ ኣይትኣቱን ኢኻ ኢሉ። በጃኻ ባይሎ ኣይትኣቱን ኢኻ እስኻ ኢሉ። ንምንታይ? እስኻ ኣብ ቀረባ ኢኻ ትነብር። እስኻ ኣብ ቀረባ ኢኻ ትነብር። ኣብ ቀረባ ኣምላኽ ምንባር ማለት ንርእስኻ ንሓደጋ ኣቃሊዕካ ምኻድ ማለት እዩ። ሕጂ እቲ ክብሪ ኣብዚ ገዛ እንተዝመጽእ፣ እቲ ክብሪ ኣብዚ ገዛ እዚ እንተዝመጽእ ክንደይ ኣውያት ምኾነ? ክንደይ ኣውያት ምኾነ መስለኩም ኣብ መንጎና? ክንደይ ንስሓ ማእተና መስለኩም ብዙሓት? ክንደይ ኣብ መሬት መንገርገርና ነይርኩም ብዙሓት? ንምንታይ? እቲ ክብሪ ምስ መጸ፣ ንቅድስና ኣምላኽ ምስ ረኣካዮ፣ ንክብሩ ምስ ረኣካዮ፣ ንግርምኡን ዕብየቱን ምስ ረኣኻ፣ ንርእስኻ ኸዓ ምስ ጠመትካ፣ ንርእስኻ ትፍንፍና። ፈሪህ ኢሉ። ኣንተ ዶ ስዕስዕ ኣይነበርካ እንዳ ዳዊት? Hey, brother, something here. I thought I know the Lord. ኣነሲ ንኣምላኽ ዝፈልጦ ኮይኑ ይስምዓኒ ነይሩ ኢሉ። ኣይትፈልጦን ኢኻ። ካልእ የሱስ ደኣ ከይከውን እብል ኣነ። ንኣምላኽ ከም ዝፈልጦ ኮይኑ ተሰሚዕዎ እዩ። Don't assume ይብል ሓደ ሰባኻይ። Don't assume፣ ንኣምላኽ እፈልጦ ኢልካስ ኣይትገምት እዩ ዝብል ዘሎ ኣብዚ። Don't assume. ትዕግስቲ ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካስ ብተሪ ልብኻ ቁጥዓ ኣምላኽ ኢኻ ኣብ ርእስኻ ትእክብ ዘለኻ ኢሉ። እግዚኣብሔር ዝዕገሰና መታን ናብ ንስሓ ክንምለስ ኢሉና። ቤተ ክርስቲያን እየ ዓብየ ኣነ እሞ ሕጂ በቃ መጽሓፍ ቅዱስ ንፈልጥ፣ መዝሙር መን ኢልዎ እዩ፣ ኩሉ ኢና ንገብር። ግን ነላግጽ። ሰባኻይ ክሰብኽ ከሎ ነላግጽ፣ መዘምራን ከለዉ ነላግጽ። ዘይተገልበጠ ቅጫ ምሽ ኣሎ። ኣይንብላዕ ኣይንስተ። ከምኡ ዓይነት ሰብ ኣሎ። ገሊኡ ንእግዚኣብሔር ክብሪ ዘይረኣየ ሰብኣይ እዚ። ሙሴ እኳ በለ፣ ኢሳይያስ ትፈልጥዎ ኢኹም፣ ካባይ ንላዕሊ ትጥቕሲ። ዮሃንስ ክመውት ደልዩ፣ ዓቕሉ ጸይባቶ። ዳንኤል ሓሚሙ፣ ሰለስተ ቅኒ ደቂሱ፣ ሰለስተ ቅነ ሓሚሙ። ወይ ኣምላኽ ይሕምም እዩ ማለት እዩ እኮ እዩ። እዚ ብራኽካ ቁኖ ቁኖ ከም ዝሓዞ ምስ ተንቀጥቀጠ ካብ ዓራትካ ክትስእ ኣይትኽእልን ኢኻ። ካብቲ ክብሪ ዝተላዕለ፣ ካብቲ ብጽዕና ናይ እግዚኣብሔር ዝተላዕለ ክትጻወሮ ዘይትኽእል ክብሪ፣ በቃ ነፍስኻ ብኣፍካ ክትወጽእ ትደሊ። እስኻ ኢኻ ናይ ኣምላኽ ሰብ። ትዛረብ ከለኻ የምሕረልካ፣ ክዝምር ከለኻ የምሕረልካ፣ ክሰብኽ ከለኻ የምሕረልካ። ንኣምላኽ ርኢኻዮ ኢኻ። ዳዊት ጽልግልግታ እዩ ዘለዎ። ይመስል ኢሉ እዩ በቃ ሙዚቃን ገለን ገለን ኣቃሚሙ መጺኡ፣ ግን እግዚኣብሔር ኣይፈለጦን። ሽዑ ፈሪሁ፣ እዚ ታቦት እዚ መታን ንዓይ እውን ከይቀዝፈኒ ኣርሕቕዎ ካባይ ኢሉ። ክርስትና ብኸምኡ እዩ ዝጅመር። ክርስትና ርእስኻ ብምፍንፋን እትጅምረላ መንግስቲ እያ። ክርስትና ኩሉ እዋን ንርእስኻ ዘይትኣምነላ መንግስቲ እያ። ክርስትና ተባዕ ዝነበርካ ነባዕ ተግብረካ መንግስቲ እያ። ክነግረካ ብላኒ። ነባዕ በኻይ ትገብረካ። ንምንታይ? ንኣምላኽ ሪኢኻዮ ኢኻ። ድላይካ ክትዛረብ ኣይትኽእልን ኢኻ። ከም ድላይካ ክትነብር ኣይትኽእልን ኢኻ። ከም ድላይካ ክትከውን ኣይትኽእልን ኢኻ። ንምንታይ? ኩሉ ግዜ ኣብ ልዕሊ፣ ኣብ ውሽጥኻ ናይ እግዚኣብሔር ፍርሃት ኣሎካ። ሽዑ ከግዕዞ ኣይፈተወን። ከመይ ገይሩ ክግዕዞ? ንኣምላኽ ፈሊጥዎ in a very wrong way። ሕጂ ኣምላኽ እንታይ እዩ ዝብለና? ንዓይን ንዓኻትኩምን ንኣምላኽ ብቓሉ ንፍለጦ ወይ ብመከራ መታን ከይንፈልጦ እዩ ዝብለና። ኩላትና ንጸሊ። ሃሌሉያ። ዮማሴል ኤሌ ፕሮንቴር ኤነ ፖሻካ። እስከ ኣይንንቀሳቐስ። ከቢድ መልእኽቲ እዩ መጺኡ። ሕራይ፣ ብዙሕ እውን ኣይሕዘኩምን እየ ኣነ። ምናልባሽ ዝኾን ንህሉ ንኸውን ኣብ ውሽጥና ሎማዓንቲ ከምዚ ዓይነት ድፍረታት ዘሎና ካባይ ጀሚረ ናብ እግዚኣብሔር ክንቀርብ ከድልየና እዩ። ሃሌሉያ። ተኽኢልና እስከ ንተንስእ። ተስፋ ገብር ኮኒነኩም ከይህሉ። ናይ እግዚኣብሔር ክብሪ፣ ናይ እግዚኣብሔር ምልኣት ኣባና ክምለስ፣ ኣብ ሕምብርቲ ናይዛ ቸርች ክኸውን እቲ ክብሪ። በቃ ሰብ ድላዩ መታን ከይዛረብ፣ ኣብ ድላዩ መታን ከይውዕል፣ ብፍርሃት ክንነብር። እግዚኣብሔር፣ ሃሌሉያ፣ ኤቤንዔዘር ክኾነልና ብሩኻት። ኤቤንዔዘር ክኸውን፣ ምርኮና ክምለስ፣ ዝነበረና ሬቨረንስ ክምለስ፣ በቃ ፍርሃትን ስንባድን ኣብ ውሽጥና ዝነበረ ንሱ ክምለሰና። ተቐደም ክንድሕን ከለና ዝነበረና በቃ ውዕውዕ ዝኾነ ፍቕሪ ናይ እግዚኣብሔር፣ ሽሙ ክንጽውዕ ከለና ከናፍርና ዝንቅጥቀጥ ዝነበረ፣ ልብና ዝርሕብን ዝነበረ ክምለሰና መታን ከድልየና እዩ። ናር ኢዶ ባሲል ኤሌ ባሻ ቴንደር። እስከ ንጸሊ ኩላትና ብሩኻት። ንምንታይ ኢኹም ዓው ዘይትብሉ እዚ ቸርች እዚ? እንድዒ ገርመኒ ኣነ። እስከ ዓው ኢልና ንጸሊ ኩላትና። እስከ ነፍሲ ወከፍ ይጸሊ። እንተ ደኣ እዚ መልእኽቲ እዚ ልብኻ ተንኪፉካ ኮይኑ፣ I'm sure መንፈስ እግዚኣብሔር ተዛሪቡና ኣሎ። እስከ ካልእ ዝትረፍ ሽም የሱስ እስከ ንጸውዕ ሎማዓንቲ። ንድሓን፣ ንውጻእ፣ ንህደም እስከ ካብቲ ዘለናዮ ንቡር፣ ካብቲ ዝነበርናዮ ኣኻይዳ ኩሉ፣ ካብቲ ንቡር ኣካይዳና እስከ ሎማዓንቲ ሓርነት ንውጻእ እስከ። ወድሒንደ ልዕሌባ ሴንቴር ዒኒ ሞሸኻ ለዓላማ ሰልቲል ዓላባ ሳንዶ የሃና ኣራማ ሻተል ኣላጋባጋ ሶንቶር። ሃሌሉያ። ኣምልኾይ ብፍልጠትን ብፍርሃትን ክኸውን እግዚኣብሔር ኣምላኽ ደግፈኒ እስከ ንበል ነፍሲ ወከፍና። ምምልላሰይ ናብ ቤትካ ብፍርሃትን ብምንቅጥቃጥን ክኸውን እግዚኣብሔር ኣምላኽ። ዓና ማሲል ዒሌ ሜሴ ቴሬነ ኤሼ ፔቴር ዐነ ማሱታ። ሌልሂዲያና ኣሳታር ኣና ሲቴፐር ኣና ሾታሃታ። ሄዲየነ ሜሴቴር ኤነ ሞሻካቲር ኤሬ ቦሳካቲል ኤሌ ፔሳ። ኩሉ ሰብ ይጸሊ እስከ ናብ እግዚኣብሔር። ምናልባሽ እግዚኣብሔር ናይ ንስሓ ግዜ ሂበና ኸውን፣ እቲ ክብሩ ይመልሰልና ኸውን እስከ። እቲ ክብሩ ይመልሰልና እሞ ሽዑ ምስ ተመለስና ነህዛብ ድማ ክንመልሶም ክንጅምር ኢና። ነህዛብ ድማ ነዚ ጽቡቕ ኣምላኽና ክነርእዮም ክንጅምር ኢና። ነዚ ዝተበጀወና የሱስ ክርስቶስ ክነርእዮም ክንጅምር ኢና። ኤሎማ ሲድ ዔዴ ሼዴ ቴሴ ቴሳሳ ሄዴ ሶራና ማሶ ዶቦ ሾቦሳ። ኦ መንፈስ እግዚኣብሔር፣ ተመለስ ናብ ዕረፍትኻ፣ ተመለስ ናብ ርስትኻን ናብ ህዝብኻን እግዚኣብሔር። ካብ ስምዒታውነት ኣናግፈና ኦ እግዚኣብሔር ኣምላኸ፣ ካብ መንፈስ ድፍረት ንህዝብኻን ንዓይን ኣናግፈና፣ ኣናግፈና ኦ እግዚኣብሔር ኣምላኸ። ራዕድን ፍርሃትን ኣብ ውሽጥና ይኹን እግዚኣብሔር ኣምላኸ። ንቅዱስ ቅዱስ ኣምላኽ፣ ነቲ ልዑል እግዚኣብሔር ኣምላኽ፣ ንዓኻ ነቲ ሰማያትን ምድርን ዝፈጠረካ እግዚኣብሔር፣ ነቲ ዝመጣጠነካ ዘይብልካ፣ ነቲ ብጽድቃ ጻድቕ ዝኾንካ እግዚኣብሔር ኣምላኽ፣ ነቲ ዓብይን መስተንክርን ዝኾንካ ኣምላኽ፣ ኩሉ ፍጥረት ኣብ ቅድሜኻ ከም ሽምዓ ዝመክኽ፣ ካብቲ ቅድስናኻ ዝተላዕለ ኣጋንንትን ሰይጣንን እናረዓዱ ዝመክሉ ቦታ፣ ኣብቲ ክብሪ እግዚኣብሔር ኣምላኽ ዘለዎ ናብኡ ክንኣቱ ደሊና ኣሎና። ኣምላኽ፣ ናብቲ ንስኻ ዘለኻዮ ክብሪ ክንኣቱ ደሊና ኣለና። ኣናግፈና ሎም መዓንቲ፣ ኣናግፈና ካብ ፍትወት ገዛ ርእስና፣ ኣናግፈና ናብቲ ክብሪ እግዚኣብሔር ኣቦ። እንሆ ምለሰና ወኣምላኽ፣ እንሆ ምለሰና ክንምለስ ድማ፣ እንሆ ናይ ንስሓ መንፈስ ሃበና፣ እንሆ ናይ ምብርባር መንፈስ ሃበና። እንሆ እግዚኣብሔር ካብ ስምዒታውነት ኣውፃና፣ ኣኻይዳና ኣጸብቆ እግዚኣብሔር ኣቦ። ነባዓትን በኸይትን ገበረና። ኩሉ ግዜ ገጽካ እንደሊ ህዝቢ እግዚኣብሔር ኣምላኽ ክንከውን ገበረና። መንፈስ ድፍረት ካባና ይርሓቕ። መንፈስ ኣጻብዕ ምውጥዋጥ ካባና ይርሓቕ። መንፈስ ምድፍፋእ ካባና ይርሓቕ። መንፈስ ድፍረት ካባና ይርሓቕ። ይርሓቕ እግዚኣብሔር ኣምላኽና። ካብ ግብፂ ዘምፃናዮ ነውሪ፣ ካብ ፍልስጥማውያን ዝቐዳሕናዮ ዘረባ፣ ናይ ፖለቲካ ዘረባ፣ ናይ ካልኦት ዘረባ ኣብዚ ከይነቃልሖ እግዚኣብሔር ኣምላኽ እጽሊ ኣለኹ። ወመንፈስ እግዚኣብሔር ንልምን ኣሎና። ወኣምላኽ ንደምካ ሒዝና ንልምን ኣለና። ንመንፈስካ ሒዝና ንልምን ኣለና። ውሕስነትና ደምካ ጥራሕ እዩ። ሎማዓንቲ ክትምለስ ንጽሊ ኣለና። ሎማዓንቲ ክብርኻ ይመለሰና። ሎማዓንቲ ልብና ይቀየር። ሎማዓንቲ ከናፍርና ይቀየር። ሎሚ ኣተሓሳስባና ይቀየር። ሎሚ እግዚኣብሔር ክብርኻ ይመለስ። ክብርኻ ይመለስ። መላገጽቲ ኮይና ከይንርከብ እግዚኣብሔር ኣምላኽ እጽሊ ኣለኹ። ንደቅና ከይንልክሞም ኣምላኸ፣ ደፋራት ከይንገብሮም እግዚኣብሔር። ኦሬኔ ሶል ኤሌበሲንዳ ላማሶንደል ኤለገብሩዳ ለሺድየነ መሰደሻ ሄር ኤነ ሲዴቴር ኤነ ቦሻ ሆዳማ ሲዴበር ኣናባሳ። ኦ ሃሌሉያ። ናብ እግዚኣብሔር ክብሪ ይመለስ። ናብ ኣማኑኤል ቸርች ይመለስ። ታቦት ኣምላኽ ይመለስ። ኣብቲ ሕምብርቲ ይኹን ኣብቲ ማእከል ይማእከል፣ እቲ ክብሪ ይመለስ። እቲ ረቨረንስ ይመለስ። ናይ ንብዓት ህይወት ይመለስ። ናይ ንስሓ መንፈስ ይውረድ ኣብዚ ቤት እዚ። ኤርኤኔሞ ሻባስ ለሌሞ ሳቦሆስ። ኦ ኢየሱስ ይመለሰና ወኣምላኽ ይመለሱ እግዚኣብሔር ኣቦ። ናይ ድፍረት መንፈስ ካባና ይለዓል። ከናፍርና ሓልዎን ሎሚ እግዚኣብሔር ብዛዕባኻ ክንዛረብ ከለና ክንዝምር ከለና ብምስትውዓል ክንገብሮ እግዚኣብሔር እጽሊ ኣለኹ ብሽም ኢየሱስ። ሃሌሉያ፣ ሃሌሉያ። ብሩኻት ኣሕዋተይ፣ ንናሳሕ እስከ ሎማዓንቲ ንመለስ። ብምውዳቕ እትጅመር መንግስቲ እያ። ራዕ ኢልካ ትወድቕ እሞ መንፈስ የተንስኣካ እግዚኣብሔር። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ንደልየካ ኣለና ሎማዓንቲ እግዚኣብሔር። ንዓኻ ኢና ንደሊ እግዚኣብሔር ኣምላኽ፣ በረኸታትካ ኣይኮናን ንደሊ። ንዓኻ ነቲ ምንጪ ህይወት፣ ንዓኻ ነቲ ምንጪ ህይወት ኢና ንደሊ። እስከ ንድለዮ ንኣምላኽ ብሩኻት ኣሕዋተይ። ከምዚ ኢልና እባ ከይንኣርግ ኣቱም ብሩኻት ህዝቢ እግዚኣብሔር። ከይፈረና በቃ። ያ፣ ከይሰሰና ከምዚ በቃ ክንሓልፍ ካብዛ ምድሪ። ክብርኻ ክንሪኦ እግዚኣብሔር ኣቦ። የዓናማሴ ላዕለ ቦሳንተ ላዕለ ባሻንታሽ። ሄዳ ሴዴ ያዳ ባሻንዶር። እስከ ናብ ራእይና ንመለስ ብሩኻት። እስከ ናብ ቦታና ንመለስ። እስከ ነቲ መስቀል ኣብ ቅድሜና እስከ ንስኣሎ ብሩኻት። ስምዒታትና ካልእ ኣይግዝኣዮ እስከ። ስምዒታትና ካልእ ነገራት እስከ ኣይግዝኣዮ። ጽቡቕ ዝኾነ ነገራት እኮ እዩ። ግን ኣይግዛእዮ እስኪ። ስፖርት ድዩ ዋላ ገለ? ስምዒታትናስ ኢየሱስ ጥራሕ እዩ። ሰንደቕ ዕላማናሲ ኢየሱስ ጥራሕ እዩ። ብኡ ንነብርን ንወሳወስን። ንዓና ክቕስቅሰና ዝግብኦ፣ ቅንኣት ከለዓዕለልና ዝግብኦ ቅዱሳን እዚ እዩ። ናይ ክርስቶስ ነገር ጥራሕ። ሃሌሉያ። ንሴዲያና ማሲኒ። ኢየሱስ። ቃላት ሒዝኩም ምጹ ይብል ቃል እግዚኣብሔር። ሎሚ እስከ ናይ ቫልዩ ምልዋጥ፣ ናይ ክብሪ ምልዋጥ እስከ ንግበር። ልዕሊ ሓዳር እዩ ክርስቶስ። ልዕሊ ሰበይትኻ፣ እታ ጽብቕቲ ሰበይትኻ፣ ልዕሊ እቲ ምዕሩግ ሰብኣይክ እዩ። ልዕሊ ሃገር እዩ። ልዕሊ ናይ ፖለቲካል ፐርሱዌሽን እዩ። ልዕሊ ኩሉ ኢየሱስ። ልዕሊ ኩሉ ኢና ክንጭርሖ። ሃሌሉያ። ኦ ኢየሱስ። ኣቦ። ኣቦ። ኣቦ፣ ልምና ኣለኹ እዚ ጉባኤ እዚ ብሽም የሱስ ክርስቶስ ልብና ክሕረስ ሎማዓንቲ። ካብቲ ቀቢሩና ዘሎ ሓሳባት ክንወፅእ በቃ። ካብቲ ቀቢሩና ዘሎ ሓሳባት ናይ ዓለም በቃ። ብሩኻት፣ ንሕና ግና ሃገርና ኣብ ሰማያት እያ ኢሉ። ሃገርካ ምፍታው ካልእ ነገር እዩ። ልዕሊ ኩሉ ግን የሱስ እዩ ብሩኻት። ልዕሊ ኩሉ የሱስ እዩ። ሃሌሉያ። ኢየሱስ። እስከ ሽም የሱስ ንጸውዕ። ጽዋዕ ኩላትና እስከ። ያ፣ እንደገና እስከ ንጸውዕ ሽም እዚ። መንፈስ ይእቶ ኣብዚ ጉባኤ እዚ እግዚኣብሔር። ጸውዕዎ እንደገና እስከ። ነዚ ጽቡቕ ኣምላኽና ጎይታናን መድሓናን የሱስ ክርስቶስ። ምእንታና ክብል ሓዲግ ሰማይን ሓዲግ ምድርን ጠልጠል ዝበለ ክርስቶስ የሱስ እዩ ዘለና። ብዘይክኡ ካልእ የብልናን። ዕላመት ክርስቶስ ጥራሕ እዩ ንዓትና ዕላመት። ጓሂና ብዛዕባ ማሕበሩን ብዛዕባ ክርስቶስ እዩ። ስምዒታትና ንሱ ኩሉ እዩ። ሰሓቕናን ጓሂናን ኣብ ክርስቶስ፣ ኣብ ክርስቶስን ብክርስቶስን እዩ። ብሩኻት ኣሕዋተይ። ሃሌሉያ። እስከ ጸውዕዎ እንደገና ነዚ ክቡር የሱስና። እንደገና እስከ ንጸውዓዮ እስከ የሱስ። ቀረበኒ ወእግዚኣብሔር ኣቦ፣ ቀረበኒ። እናዘመርኩ ዘይፈልጠካ ከይከውንሲ ናባይ ቀረብ ወእግዚኣብሔር። ከም ዳዊት ደሓር ከይሓርር ሎማዓንቲ እግዚኣብሔር ማኻ መጽእ ኣለኹ። ናባኻ መጽእ ኣለኹ እግዚኣብሔር ኣቦ ብሽም የሱስ ክርስቶስ። ኣኻይዳ የዕርዮ፣ ኣዘራርባ የዕርዮ፣ ኣተሓሳስባ የዕርዮ፣ ኣመላልኻ የዕርዮ፣ ዕሽር ኣዋህባ የዕርዮ፣ ምስ ኣሕዋተይ ዘሎ ርክብ ዕርዮ፣ ዕርየኒ ሎማዓንቲ። ናባኻ መጽእ ኣለኹ እግዚኣብሔር ኣቦ። ዕርዮ እግዚኣብሔር። ሓወልቲ ብዛዕባይ ከይስራሕ ኣብዚ ከተማ ንዑ ተመልከትዎ እናተባህለ ምሳሌ ከይከውን እግዚኣብሔር፣ ከም ዑዛ ሓወልቲ ከይስርሓለይ እግዚኣብሔር ኣቦ ሎማዓንቲ ልበይ ይሰብር ኣለኹ። ሎማዓንቲ ልበይ ይሰብር ኣለኹ። ሎማዓንቲ ኣብ ቅድሜኻ እምን ኣለኹ። ሎሚ ራእያተይ ይመለስ። ናይ ወንጌል ራእይ ይመለስ። ናይ ክርስቶስ ራእይ ይመለስ። እቲ ቀደም ዝነበረኒ ፍቕሪ ይመለስ። እቲ ቀደም ዝነበረኒ ሓይሊ ይመለስ። ጸጉረይ ክበቁል ይጀምር። ኣዒንተይ ሎማዓንቲ ይከፈታ። ሎሚ ባርያ ኣይከውንን እዩ። ባርያ ናይ ፖለቲካ ዶ? ባርያ ናይ ስፖርት ዶ? ባርያ ናይ ሓዳር ዶ? ባርያ ናይ ስራሕ ዶ? ባርያ ናይ ገንዘብ ኣይኮንኩን። ኣነ ገዛኤ፣ ኣነ ገዛኤ፣ ባርያ ናይ ክርስቶስ ጥራሕ እየ። ኣነ ክርስቶስ ጥራሕ እዩ ዝገዝኣኒ። ኣነ ክርስቶስ ጥራሕ እዩ ዝመልከኒ። ንሱ ጥራሕ እዩ ዝመልከኒ። ደሊላ ኣይትመልከንን እያ። ንሳ ኣይትመልከንን እያ። ንዓይ ዝመልከኒ ክርስቶስ። ክርስቶስ የሱስ ጥራሕ እዩ። ንዓኻ እየ ዝደሊ። ሎማዓንቲ ምለሰኒ። ሎማዓንቲ ናብ ቤትካ ምለሰኒ። ናብ ክብርኻ ምለሰኒ። ካብ መኻንነት ኣናግፈኒ። ካብ ነቕጺ ኣናግፈኒ። ካብ መንፈስ ሞት ኣናግፈኒ። ሎሚ ናባኻ እጎይ ኣለኹ። ሎሚ ኣድሕነኒ እግዚኣብሔር። ካብ መግቢ ንላዕሊ፣ ካብ ሰበይተይ ንላዕሊ፣ ካብ ሰብኣይ ንላዕሊ፣ ካብ ማይ ንላዕሊ ዝጸምኣካ፣ ካብ ኣየር ንላዕሊ ንስኻ ኢኻ። ህይወት፣ ህይወት ንስኻ ኢኻ። እደልየካ ኣለኹ። ህይወት ንስኻ ኢኻ። እጸምኣካ ኣለኹ። ክብረይ ንስኻ ኢኻ። እደልየካ ኣለኹ። ክብርኻ ይመለስ። ክብርኻ ይመለስ። ክብርኻ ይመለሰኒ። ካቦድ ይመለስ። ካቦድ ይመለሰኒ። ካቦድ ይመለሰኒ። ሸካይና ይመለሰኒ። ናይ እግዚኣብሔር ክብሪ ይመለሰኒ። ፍርሃትካ ይመለሰኒ። ንብዓት ይመለሰኒ። ጽድቂ ኣምላኽ ይመለሰኒ። ይመለስ ናባይ እግዚኣብሔር። ኣእጋረይ ራዕራዕ ይበላ። ውሽጠይ ሓበጨበጭ ይበል። ንዓኻ እየ ዝደሊ እግዚኣብሔር ኣምላኸ። ብቅድስናኻ ክትቅድሰኒ። ሎሚ እዛ ቤት እዚኣ ጴኒኤል ክትኮነለይ። ሎሚ ቤትኤል ክትኮነለይ። ናይ ግብፂ ነውሪ ካባይ ከንከራሩ እግዚኣብሔር ኣምላኽ ይደሊ ኣለኹ። ይደሊ ኣለኹ። ነውርታተይ ኣራግፍ፣ ነውርታተይ ኣራግፎ። ሎሚ ግዘረኒ፣ ንልበይ ግዘሮ፣ ንሓሳበይ ግዘሮ፣ ንኣእምሮይ ግዘሮ እብለካ ኣለኹ። ሎሚ ግዘረኒ እግዚኣብሔር። ከናፍረይ ግዘር፣ ከናፍረይ ብዙሕ ነገር እየን ዝዛረባ። ከናፍረይ ግዘሮ፣ ሓሳበይ ግዘሮ፣ ልበይ ግዘሮ፣ ኣተሓሳስባይ ግዘሮ፣ ሽምዒታተይ ግዘሮ እግዚኣብሔር ኣምላኽ። ሃሌሉያ። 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 ኩሉ ሰብ እስከ ሽም የሱስ እንደገና ይጸውዕ። እንታይ ደኣ እሞ ክገብረኩም? ዋላ ሓንቲ ክገብር እኮ እዩ ዘይክእል ካልእ። ጸውዑ፣ be desperate። እቲ ክብሪ መታን ክምለሰና ብሩኻት። ሙዚቃ ጥራሕ ኮይና ከይንተርፍ ኣቱም ሰባት። ኣቱም ሰባት ነዚ ህንጻ ጥራሕ ሓቒፍና ከይንሓድር ነዚ ቆፎ። ነዚ ቆፎ ጥራሕ ሒዝኩም ከይትተርፉ። ካቴድራል ሰሪሕኩም ኣብዚ ዓዲ ክብሪ ዘይብሉ ከይከውን። ተመለስ ሎማዓንቲ እብለካ ኣለኹ። ሎሚ ተመለሰና ንበሎ ነቲ ክብሪ ብሩኻት ኣሕዋተይ። ነቲ ጎይታ ክቕበሉ ሰባት፣ ኣብዚ ክናገፉ ሰባት፣ ናይ እግዚኣብሔር ክብሪ ክግለጽ፣ ትንቢት ክውሕዝ፣ በቃ ሓይሊ ኣምላኽ ክመጽእ፣ ክብሩ ክመጽእ፣ ምንጋፍ ክኸውን፣ ምድሓን ክኸውን ሎማዓንቲ ናብኡ ንመለስ ብሩኻት። ህንጻ ሓቒፍኩም ከይትነብሩ ብሩኻት። እዚ ኮነን እቲ ዕላማና ንሕና። ህንጻኹም ጽቡቕ፣ ልዕሊኡ ግና ክብሪ ኢና ንደሊ። ክብሪ ዝደሊ ሽም የሱስ ይጸውዕ። እንደገና ይጸውዕ። ተመለሰኒ ንበሎ። ተመለሰኒ ንበሎ ንዓ። ተመለሰኒ ክብርኻ ይመለስ። ተመለሰኒ ንደቀይ ከይልክሞም፣ ንደቀይ ድፍረት ከይምህሮም እግዚኣብሔር። ተመለሰኒ ሎማዓንቲ። ከም ዖቤድ ኤዶም ክኸውን እግዚኣብሔር ኣምላኸ። ነቲ ታቦት ጽቡቕ ገይረ ክሕዞ። ነቲ ታቦት ጽቡቕ ገይረ ክሕዞ እግዚኣብሔር ኣቦ። ከም ኣቢናዳብ ኮይነ ከይተርፍ ሎሚ ምሸት ደግፈኒ ሎማዓንቲ። ደግፈኒ ብሽም የሱስ፣ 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 ደግፈኒ ብሽም የሱስ። ናብዚ ደገ ወፂኹም ክጽልየልኩም ደልዩ ሰባት ኣለኹም። ኣብ ቅድሚ መላእኽቱን ኣብ ቅድሚ ሰይጣንን ኣብ ቅድሚ ኣምላኽን ዋላ ሓንቲ ዝገብረልኩም የለን። ግን ኣብዚ ቅድሚት ምጹ። እንተ እዚ መልእኽቲ ዝሰሚዕኩም ኮይኑ፣ come forward. Let it be a walk of faith today. From now on, I will be a changed person. ያሃን ዓላማ ሶንዴል ኤሌሞ ሳንዳ ንዕሮሞ ሻል ዓላማ ሳንዳ። ናብ መኻንነት ተናገፍ ብሩኻት። ካብ መኻንነት ተናገፉ። መንፈሳዊ መኻንነት የዛረብ ዘለኹ። የዕኒ ማሻ ንመለስ ናብ እግዚኣብሔር ንመለስ። ናይ ግብፂ ነውሪ ካባና የንከራሩ። ናይ ግብፂ ነውሪን ኣዘራርባን ካባና የንከራሩ። ኣተሓሳስባ ፍለስጤም ካባና የንከራሩ። ክቱር ስምዒታውነት ካባና የንከራሩ። ሎሚ ናብ ኣእምሮ ክንምለስ፣ ናብቲ ክብሪ ክንምለስ፣ ናብ ዙፋኑ ክንምለስ ከድልየና እዩ። ሎሚ ክንምለስ ከድልየና እዩ። ብሩኻት ከም እብለካ ኣለኹ፣ ኣብ ውሽጢ ተሓባ ውፃእ። ሎም መዓንቲ ናይ ንስሓ ግዜ ይኹነልካ። ካብ ስብራትካ ተናገፍ እብለካ ኣለኹ። ካብ ቤትካ መርገም ክሃድም ክጅምር እዩ። ሕማም ክሃድም ክጅምር እዩ። ድቑሰት ክሃድም ክጅምር እዩ። ሎሚ ምጻእ ናብቲ ክብሪ፣ ሎሚ ምጻእ ናብ መስቀሉ። ሎሚ ርእስኻ ኣዋርድ። እቲ ርእሱ ዘዋርድ ከቢሩ ክወጽእ እዩ። ሎሚ ርእስኻ ኣዋርዳ። ሉሲፈር እናረኣየ፣ ኣጋንንቲ እናረኣዩ፣ ዓለም እናረኣየት፣ ልዕሊ ኩሉ እግዚኣብሔር እናረኣየ፣ ድሕሪ ሕጂ ኣነ ክልወጥ እየ፣ ድሕሪ ሕጂ ኣነ ካብ ድፍረት መንፈስ ክወጽእ እየ። ሆል ሄሌሞ ሻባሃንዶ ሬናሶ ዲኤኔሞ ሳምባ። ኣለኹም ካልኦት ንዑ ውጹ፣ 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 ውጹ ናብ ቅድሚት ቦታ ኣሎ። ጸሊ ናብ ቅድሚ እግዚኣብሔር ንባዕ። ብኸ፣ ብኸ ናብ ቅድሚ እግዚኣብሔር ብኸ። የዓናማ ሱንዶል ኤለ ገብሩ ዳሃሳ። ኣነ ዕንቅፋት ኮይነ፣ ኣሕዋተይ ከይድሕኑ ዕንቅፋት ኮይነ፣ በዘራርባይ ዕንቅፋት ኮይነ፣ ካብዚ ቸርች እዚ ኣገልግሎት ኣገልገልቲ ናይ ምስጓግ ምኽንያት ኮይነ። እግዚኣብሔር ኣቦ ሎማዓንቲ ተመለሰኒ፣ ሎማዓንቲ ተመለሰኒ።